ተጋዳላይ። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ንሎሚ ናይቲ ብዝሓለፈ ግዜ ዘቕረብናልኩም ምስ ገዳይም ተጋደልቲ ሓደራ ገብረመድህን ገብረስላሴ ቀሺ መራሒ ሓይሊ ዝነበረ፣ ሃብተገርግሽ ተኽለማርያም ኣርግፈሉ መራሒ ጋንታ ዝነበረ፣ ተኽለማርያም እስቲፋኖስ ተስፋይ ወዲ ስቲፍ መራሒ ጋንታ ዝነበረ፣ ከምኡ እውን ዑቕባማርያም ትኩእ ውበ ወዲ ውበ መድፋዓጂ ዶሽካ ዝነበረ፣ ካብ ዘካየድናዮ ዕላል ተመክሮ ገድላዊ ቃልሲ ኣብ ምርብራብ ግንባር ጊንዳዕ ኣብ 1990፣ 91 መቐጸልትኡ ዝኾነ ካልኣይ ክፋል ትሕዝቶ ኢና ከነቕርበልኩም። ኣብ ዝሓለፈ ቀዳማይ ክፋል ትሕዝቶና፣ እዞም ኣባላት ብርጌድ 81 ናይ ክፍለ ሰራዊት 61 ዝነበሩ ተጋደልቲ ንስርሒት ፈንቅል ተበገስ ኣብ ዝኾኑሉ ህሞት ካበይ ካበይ ከም እተበገሱን እቲ ስርሒት እንታይ ምዃኑ ከም ዘይፈለጡን፣ ገለ ክፍላተ ሰራዊት ናብ ባጽዕን ከባቢኡን፣ ገለ ጸላኢ ሓገዝ ናይ ረዳኢ ንኸይረክብ ካብ ደንጎሎ ክሳብ ጊንዳዕን ከባቢኡን ንዘሎ ጸላኢ ብምድምሳስ ናብታ ክትሕረር ዝተወጠነት ባጽዕ ተንከስ ንኸይብል ክረጋረጋ፣ ብርጌዶም ብርጌድ 81 ድማ ሓንሳብ ኣብ ግንባር ጊንዳዕ ምስ ነኸሰት ከም መንደረጋሕ ብላዕሊ ንዝመጸ እልቢ ዘይብሉ ሰራዊት ምስ እልቢ ዘይብሉ ኣጽዋሩ ምስ ከምኣ ካልኦት በራጊድን ቦጦሎኒታትን ብምዃን ብኸመይ ክትምክት ከም ጀመረት ንገለ ክፋሉ ኣብሪሆምልና ነይሮም እዮም። ሕጂ እውን እዞም ኣርባዕተ ኣብ ስሳታትን ጥቓ ሰብዓታትን ዓመት ዝርከቡ ናይ ሎሚ ወለዲ ናይ ቀደም ሓርበኛታት መንእሰያት ተጋደልቲ ሎሚ እውን መቐጸልቱ ከም ታሪኽ ዘዘንትውልና ኣለዎም። ንታሪኾም ጽን ኢልና ክንከታተሎ ዓዲሞምና ኣለዉ። ኣነ እውን ነዚ ናጽነት ዘምጸአ ታሪኽና፣ ታሪኽ ህዝቢ ኤርትራ ብጽሞና ክትከታተልዎ ብኽብሪ እዕድመኩም። ኣዳላውን ኣቕራብን ናይዚ መደብ ኤፍረም ግደ። ከምቲ ልሙድ ክቡራትን ክቡራንን ሓንቲ ደርፊ ክንጋብዝ ኢና። ንጅግንነት ተጋዳላይ እተነጽር ተጋዳላይ እትብል እያ። ስም ደራፊኣ ናባኻትኩም እገድፎም። ከምቲ ኩሉ ግዜ እንብለኩም ከኣ ነዚ ትሕዝቶ እዚ ምርኣይ ክትጅምሩ እንከለኹም ሸርን ላይክን ክትገብሩ፣ ኣውራ ኸኣ ሳብስክራይብ ዘይገበርኩም ነዛ ቻነልና ሳብስክራይብ ክትገብርዋ እናተላበና፣ እንተተኻኢሉ እውን ነዚ ትሕዝቶና እዚ ብመገዲ ከም ፌስቡክ፣ ትዊተር፣ ኢንስታግራም ወዘተ ዝኣመሰለ ማሕበራዊ ሚድያ ክትዝርግሕዎ ንሓትት። ሕጂ እምበኣር ክቡራትን ክቡራንን ተኸታተልትና፣ ናብ ዛንታ ጅግንነትን መኸተን ናይ ብርጌድ 81 ክፍለ ሰራዊት 61 በታ ተጋዳላይ እትብል ደርፊ ብሓባር ንስገር። ሰናይ ምክትታል። ተጋዳላይ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ኣብ ሜዳ ኤሪትራ ትቃለሱ ዘለኹም ኣብ ስደት ዘለና ሰላምታና ተበጻሕኩም ክሳብ መጨረሻ ኣለና ጎንኹም። ኣብ ሜዳ ኤሪትራ ወሊዓ መብራህቲ ጅግና ተጋዳላይ ዘይፈቱ ትምክሕቲ ሓቂ ተዓጢቑ ዘባርር ጸላእቲ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ዓቢ ምስ ንእሽቶይ ኩሉ ፈሊጥዎ ዓወት ናይ ግድን እዩ። ህዝብና ክርህዎ ከምቲ መጀመርያስ መወዳእታ ኣለዎ። ሌተና ኮሎኔል ተጋዳላይ ሓደራ ገብረመድህን ገብረስላሴ ቀሺ ኣብ ግዜ ምርብራብ ግንባር ጊንዳዕ መራሕ ሓይሊ እዩ ነይሩ። ንሱ ኩነታት ሓይሉ ብፍላይ፣ ኩነታት ቦጦሎኒኡን ብርጌዱን ድማ ብሓፈሻ ዘጓነፋ ዝነበረ ብድሆ፣ እተካይዶ ዝነበረት ጅግንነታዊ መኸተን ምስ መስዋእቱን መውጋእቱን ከምኡውን ተጋዳላይ እናመከተ እንከሎ ጭርቃን ብዛዕባ ዘይፈሊ ምንባሩ፣ ንድሕሪት ተመሊሱ ነቲ ናይ 1990-91 ዝነበረ ካብቲ ብዙሕ ንውሑድ ቆንጪሉ ክትርኸልና እዩ። ንከታተሎ። እወ፣ ሕጂ እንታይ እዩ፣ ምናልባት ኣነ እኳ ኣብታ ስታይ ተወጊኤ ከይደ፣ እታ ዕለት 10 ኢለካ እንድየ፣ እቲ ምርብራብ ዝነበረሉ ግዜ ካብ ወርሒ 2፣ ወርሒ 3 ክሳብ ወርሒ 4 ዝነበረ ግዜ፣ እዚ ዕድል ዘይህብ ታኻ ትብሎ እዮም ኣሕሊፎም ኣብኡ እቲ ኲናት። መሪር ኲናት እዩ ሓሊፉ። ምኽንያቱ ብርጌድ 81 ካብቲ ቦታ ኣይወፀን። ንዕኡ ንምልቃቕ ተባሂሉ ዝተገብረ ፈተነታት ከዓ ማእለያ ኣይነበሮን። ኣብ ሓቂ ጅግንነት ተፈጺሙ፣ መስዋእቲ ተኸፊሉ፣ ነቲ ድፋዕ ግን ከፍርሶ ኣይከኣለን ጸላኢ። ምኽንያቱ ኣነ ዝከረኒ ሽዑ ጀነራል ቻይና ዋላ 10 ሰብ ይትረፉ እቶም ናትካ ክሕዙ ኣለዎም ኣብኡ ዝበለሉ ግዜ ነይሩ። ምስቲ ሓደ ሓደ ዘጋጥም ነበረ ናይ ታኻ ትብሎ፣ እወ፣ ሃይለ ሳሙኤል። ካብኡ ክወርድ የብሉን፣ ናትካ ክሕዝ ኣለዎ። ምኽንያቱ ክልተ ግዜ ንማይ ውዑይ ኢልና ታሽሙ ጌርና፣ ገለ ምባል ኣጋጢሙ ነይሩ። ነዚ ዘጋጠመ ነገራት ንምዕጋት እቲ ናትካ ኣሃዱ ዋላ 10 ሰብ ይትረፍ ካብኡ ክእለ የብሉን፣ ክትኣልዮ የብልካን ተባሂሉ ካብ መጀመርያ ምስ ኣተና ስጋዕ መወዳእታ ኣብኡ ኢና ፈጺምናዮ። እቲ ምርብራብ ዝነበረሉ ወርሒ 2፣ ወርሒ 3፣ ወርሒ 4 እዩ። እቲ ኣሃዱታት ካተን እታ ብርጌድ ከኣኒ ካብ ጽርግያ ናይ ደንጎሎ ንየማን ዘሎ ቦታታት ክሳብ ናይ ማይ ጭቃ ሩባ ዘሎ ቦታ ስትራቴጂ ኢና ሒዝና ነርና። እቲ ቦታ ሒዝናዮ ዝነበርና ተኣፋፊ ቦታ እዩ። ጸላኢኻ ንዓኣ እዩ ከፍርስ ጥራሕ ዝሓስብ ነይሩ። ሓንቲ ግዜ ብእንዳ 85 ዝፈተነሉ ክሳብ ናይ ደንጎሎ ከባቢ ዝበጽሓሉ ነይሩ። ኣብኡ ተጨፍጪፉ ከም ሕሱም ተረጊፉ ተመሊሱ። እቲ ካሊእ ፈተነታት ግን ንባጽዕ ንምድሓን ዝገብሮ ነበረ ምስቲ ብርጌድ 81 እዩ ነይሩ እቲ ቀንዲ ምርብራብ ማለት እዩ። ብርጌድ 13 ስግርና ስለ ዝነበረት እሳ ኸኣ ትልከም ነይራ ማለት እዩ። ካሊእ እቲ ኲናት ሸነኽ የማን ዝነበረ ናይ በዓል ርእሲ ዓዲ በሎ ናይ ገለ በሎ ታሽሙ እዩ ነይሩ። እሱ ካባና ዝተፈንተተ ስለ ዝኾነ ብዙሕ ክስታይ ኣይነበረን፣ ጸልወና ኣይነበረን። እታ ንዓና ክትጸልወና ትኽእል ናይ ብርጌድ 13 እዩ ነይሩ። እዚ ኣብዚ ብዙሕ ታኻ ትብሎ። እቲ ኣነ እቲ ዝገርመኒ እቲ ጅግንነት ናይቲ ኣብኡ ዝነበረ ተጋዳላይ ንኲናትሲ እንዳሰሓቐ እንዳተጫረቐ እዩ ዘካይዶ ነይሩ። ሓደ ተወጊኡ እንድሕሪ መጺኡስ ክንደይ ጣይታ በሊዕካ መጺእካ እዩ ዝበሃል ነይሩ። እታ ጣይታስ ሓንቲ ኢንፊጅን ክንዲ 10 ጣይታ ኢና ንብላ ነይርና። ክሳዕ ከምኡ እንዳተጫረቐ እዩ እቲ ሰብ ዝዋጋእ ነይሩ። ኣብኡ ዝነበረ ሰብ ከኣ ናይ ብሓቂ ውፉይ፣ ብቑዕ፣ ንመጻኢ ግዜ ብኻሊእ መንገዲ ትጽበዮ ሰብ እዩ ነይሩ። እንተኾነ ግን እቲ ኲናት ኲናት ስለ ዝኾነ ካብ ኲናት ከኣኒ ጽቡቕ ነገር ክርከብ ዝኽእለሉ መገዲ ኣሎ፣ ሕማቕ ነገር ዘጋጥመሉ ነገር ከኣ ኣሎ ማለት እዩ። ስለዚ ክንከስሮም ዘይግባኣና፣ ክነብሎም ዘይግባኣና ሰባት ኣብኡ ከሲርና ኢና። ምኽንያቱ ብዙሓት ጀጋኑ ኢና ከሲርና ኣብቲ ሰለስተ ወርሒ ዝተኻየደ ማለት እዩ። ኣብ መወዳእታ እቲ ናይ ዝመጻ ኩሉ ኣነ ናይ ወርሒ 4፣ ኣብ ወርሒ 12 ዋልያ እዩ መጨረሻ ወፊሩ። ዋልያ ኣብቲ ግዜ እቲ ንሕና በቲ ዝወሃብ ዝነበረ ታሽሙ ዋልያ ኣብዚ ከባቢታት ናይ ከበሳ ድዩ ነይሩ፣ ዋላ ኣብ ገለ እዩ ነይሩ ኣይፈልጥን እየ። ደርግ ፍሉይ ፍናን ሂቡ እዩ ኣውፊርዎ። ኣብ ኣስመራ ድላዩ ክገብር፣ ሰብ ክቐትል፣ ድላዩ ዓሚፁ ክበልዕ፣ ድላዩ ክዘምት፣ ታሽሙ ኣብ ኣስመራ ናይ ወርሒ፣ ናይ ክልተ ወርሒ ፈንይዎ ከም ሕዙእ ማለት እዩ። ሽዑ ናባና ክመጽእ ከሎ ኩሉ ኣጽዋሩ ክዳኑ ከይተረፈ ከማን ዕጥቁ ከይተረፈ ቀይሩ እዩ ናባና ኣትይዎ። ምኽንያቱ ፈኪሩ እዩ መጺኡ። ባጽዕ ክመልስ፣ ነቲ ናህና ድፋዕ ከፍርስ፣ ፈኪሩ እዩ መጺኡ። ኣብቲ ፈኪሩሉ ዝመጸ እዋን እታ ኲናት ኣባናን ኣብ 13ን እያ ነይራ። ኣብ ሓይሊ 13፣ እታ ብርጌድ 13 ማለት እዩ። ካብ ቦጦሎኒ 3፣ ቦጦሎኒ 2፣ ቦጦሎኒ 1 እናበልና ተኣሽሙ ንገብሮ ዝነበርና፣ እቲ ኲናት ኣብዚኣ እዩ ነይሩ። ኣጋጣሚ ንሕና፣ ኣነ ከም ማእከልነት ሓይሊ፣ እቶም ማእከልነት ሓይሊ ንበሃል ዝነበርና፣ ብምሉእና ንያንጉስ ወሪድና ነይርና ንስልጠና። ዳርጋ ናይ ሓደ ወርሒ ስልጠና ብታዕሊም ወሃበና ነይሩ፣ በዓል ጀነራል ነጋሽ፣ በዓል ወዲ ቃለ፣ ገለመለ ተኣሽሙ፣ ናይ ወርሒ ድዩ ናይ ክልተ ወርሒ ኣብኡ ተኣሽሙ ነይርና። ኣይዝክሮን ብዙሕ እቲ ክንደ ታሽሙ፣ ብዝኾነ ግን ካብ ወርሒ ንላዕሊ ነይሩ። መወዳእታ ተማሂርና ክንምረቕ እንዳተባሃልና ከለና፣ ንጽባሕ ክትምረቑ ኢኹም፣ ንጽባሕ ክትፋነዉ ኢኹም፣ ዝሕረዱ በዑር ኣለዉ፣ መግቢ ዝመጽእ ኣሎ፣ ታሽሙ ግበሩ ተባሂሉ፣ ኩልና ነናትና መደባት ተዋሂቡና፣ ናህና ናይ 85ን ናይ 61ን ገለን ኢና ነይርና ኣብታ ትምህርቲ። ለይቲ ከምዚ ሎሚ ንጽባሕ ክንምረቕ እንዳተባሃልና ከለና፣ ከምዚ ናብ ጽባሕ ዘውግሕ ለይቲ ሰዓት 5 ኲናት ይጅመር። ኣብ ቦታና እዩ፣ ቦታና እዩ፣ ኣብ 85ን ኣብ ቦታና እዩ፣ ቦታና ኢና ንበሃል ነይርና። ዝኾነ ግን ንሕና ንጽባሒቱ ኣብቲ መመረቕታ ኣይወዓልናን። ያላ ተበገሱ ተባሂልና፣ ካብኡ ሰዓት 4፣ ሰዓት 5 ተበጊስና ንሰባርጉማ። 13 ንቦታኦም ከይዶም ንማይ ውዑይ፣ ብማይ ውዑይ ገይሮም ንማይ ጭቃ፣ ንሕና ንፈረሰገ ደይብና ማለት እዩ። ይህ ከመይ እቲ ኩነታት ተበልና፣ እገርመካ እዩ። ታንክሲ፣ ታንኪ ኣብ ናይ፣ ስጋዕ ሕጂ ኣብኡ ነይራ፣ ኣነ ድሕሪኡ ተመለስኩ ናይ ረኣኽዋን እምበር ኣይተላዕለትን። ኣብ ናይ 300 ሜትሮ መጽያ ነታ ዝነበረት ድፋዕ ናይ እንዳ ሓረስታይ ከምዚኣ ገይራ ብንቅር፣ ብንቅር፣ ብንቅር ኣቢላታ። ብንቂራታ እቲ ዝነበረ ሰራዊት የማን ጸጋም ተመቒሉ፣ ክልቲኡ እንዳ ክልተን እንዳ ሓደን ማለት እዩ። ምስ ተመቐለ ቦጦሎኒ ዝኸውን ብኡ ሓሊፉ፣ በቲ ተኻትሉ። እዚ ኩሉ የማን ጸጋም ተኹሲ ይግበር ኣሎ። ብኡ ምስ ሓለፈ፣ እዚ ምስኪን ወዲ ድራር ኢሎም ዝጠቕስዎ ዝጸንሑ መራሕ ጋንታ፣ ምስ ጋንትኡ ኣብቲ ድሕሪት ናይ መውዓሊ ነይሩ። ሕጂ ጸላኢ ኣፍሪስዎ ስለ ዘሎ፣ እቶ ተባሂሉ። እቶ ተባሂሉ ክኣቱ፣ ሰለስቲኦም መራሕቲ መሳርዕ ኣብታ ጁባ፣ ኣፍ ደገ ናይ ጁባ ገይሩ፣ ክንኣቱ ኢና ክብሎ፣ ሞርታር መጽያ ንሰለስቲኦም፣ ንኣርባዕቲኦም ኣብኣ ተኣሽሙ ገይራቶም። ሰዊኦም። ኣርባዕቲኦም ምስ ተሰውኡ፣ እታ ጋንታ መራሕ መስርዕ የብላ፣ መራሕ ጋንታ የብላ፣ በይና ተሪፋ። በይንና ተሪፍና ይበሉን። እቶም ጀጋኑ ምዃኖም እየ ኣነ ክነግረካ ደልየ። እታ ኣሃዱ ባዕላ መራሕ ሓይሊ፣ ባዕላ መራሕ ጋንታ፣ ባዕላ መራሕ መስርዕ ኮይና ብቕድሚት ከምዚኣ ገይራ ገቲራ ሒዛቶ ንጸላኢ። ገቲራ ምስ ሓዘቶ ብምሉኡ እቲ ብድሕሪት ዝተረፈ ደብዳብ ከኣ ሽዑ ኣቋሪጸንኦ፣ ንሳተን ሰራዊተን ስለ ዝሓለፈ ናብቲ ድፋዕ ዝድርበ ዝነበረ ተቋሪጹ። ሽዑ እቲ የማን ጸጋም ዝነበረ ኣሃዱ ክልቲኡ ነዛ ቦታ ዓጽዩ፣ ጸላኢ ብምሉኡ ኣብኣ ተርፍ ማለት እዩ። ኣብኣ ረጊፉ። ኣብዛ ግዜ እዚኣ ንእንዳ 13 ከኣኒ ጉሎብ ትበሃል ነይራ። ነታ ጉሎብ ኣትይዋ ጸላኢ ብላዕሊ ጎበዩ፣ ልዕሊ እቲ ድፋዕ ኣብ ፍርቂ እዩ ነይሩ እቲ ካናለ። ምስ ውግኣቶም ተሓዊሱ ጸላኢ። ኣብኡ ዝረገፈ ናይ ዋልያ ሰራዊት እዚ እዩ ክብለካ ኣይክእልን እየ። ብድሕሪኡ ነቲ ሬሳ ናህና ብድሕሪን ብቕድሚትን እዩ ነይሩ። ነቲ ናይ 13 ከዓ ኣብ ውሽጢ ኣትዩ ብቕድሚት ዝረገፈ መሊኡ። እቲ ሬሳ ሽዑ መቸም ተቐዲሑ ክኸውን ይኽእል። ኣብ ቅድሚ ካናለ ምስ ኣውፅዎ ናህና ከምኡ እልቢ ዘይብሉ ሰራዊት ኣሽሙ ኮይኑ ሃዲሙ ዋልያ ንጊንዳዕ ተመሊሱ። ንሕና መፂና፣ መፃና በዓል ሃይለ ማርያም ተሰውእሉ እዩ። ሃይለ ማርያም መራሕ ጋንታ እዩ ነይሩ፣ ማእከልነት ሓይሊ ኮይኑ ተሪፉ ኣብኡ ተሰዊኡ ጸኒሑና ሽዑ ማለት እዩ። ምስ መፃና ለይቲ ኣቲና፣ ቀትሪ ዝኾነ ነገር ክትሰርሕ ኣይትኽእልን ኢኻ። ቃልዕ እዩ። ኣባና ኣብ ምሳና ኣሎ 14። 14 ክፍለ ጦር ካብ ቀደም ካብ ምሳና ዝዓረደው ኣሎ። ናይ ጸላይ። ሕጂ ነቲ ድፋዕ ክንጸርግ ኣይከኣልናን፣ ቀትሪ ስለ ዝኾነ ውዒልና ለይቲ ኩሉ ኣሃዱ መጺኡ ነዚ እቲ ክልቲኡ ወጠሎኒ ጸሪግዎ። ድፋዕ ጸሪግና ውዒልና ሓዲርና ማለት እዩ። ተኽለ ማንጁስ መጺኡና ኣዛዚ ክፍለ ሰራዊት። ተኽለ መጺኡ ኩሉ ርእይዎ፣ እቲ ዝጽረግ ጸሪግና ምስ ወዳእና እንደገና ሕጂ እንታይ እዩ ዝገብር ጸላኢ? ኣብ ግንባር ጊንዳዕ ይእከብ ማለት እዩ። ኣብ ጊንዳዕ ኣብቲ ከተማ ማለት እዩ። እቲ ከተማ ጊንዳዕ ይእከብ። መን እዩ ዝሕብረና ሕጂ? ንሕና ብንየው እዚ ማይ ናይ፣ እዚ ሩባ ናይ ጊንዳዕ ዘውረደ ብማይ ኣድኮሞም ብኡ ኮይኖም እንዳ 85 እዮም ዝሕብሩና። ከምዚ ኢሉ ተኣኪቡ ኣሎ። ምናልባት ከይመፀኩም ጥንቃቐ ግበሩ ኢሎም ይሕብሩና እዮም። ንሕና ኸዓ ብመገድና ንሪኦ ኸዓ ከምኡ ንሕብር። ሕጂ ከምኡ ይብሉና፣ ሞርታር 120 ናብኡ ተደርብይዎ ገለመለ። እንደገና ለይቲ ሰዓት 3 ይሃጅመና ማለት እዩ። ናይ ወርሒ 12 እየ ዝብለካ ዘለኹ። እዚ ናይ መወዳእታ ኲናት ዝገበርናሉ ታሽሙ ዝነበረ እዩ። ወርሒ 12 እዩ። ለይቲ ሰዓት 3 ሃጂሙ ሙሉእ ለይቲ ኲናት ንሓድር ማለት እዩ። ወጊሑ። ምስ ወግሐ ሕጂ ኣብኡ ካሊእ ስልቲ ተጠቒሙ ማለት እዩ። ሕጂ እታ እንዳ ሓረስታይ ኣብቲ ቅድሚኣ ዘሎ ግራውቲ እዚኣ ጨቐምጠ፣ ከውሒ፣ ገለመለ ኢልና ኢና ንጽውዖ እንተን ቦታታት። ኣብኡ ለይቲ ለም ኢሉ ኣብቲ ጎልጎል እቲ ወጋሕታ ምስ ረኣናዮ ሲ ለም ኢሉ። ሕጂ መን እዩ ዝሪኦ? ደንበላስ ወልደንኪኤል እዩ ዝሪኦ። እዋይ ሬሳ ዘሎ፣ እዋይ ሬሳ ዘሎ ብለና ማለት እዩ። ዋ፣ ኣንታ ሬሳ ከመይ ገይሩ ሬሳ? ተጠንቀቕ፣ ካልእ ከይከውን ገለ መለ ብሎ ኣነ። ላላ ንዓንዶ መጺኻ ረኣዮ ገለ ብለኒ። ዓንዲ ማርያም ሕጂ ሰምዕ፣ ዓንዲ ማርያም ተጠንቀቑሉ፣ ከየገርሃኩም ኣጸቢቅኩም ኣረጋግጹ ገለ መለ ብለና። ደሓር ንዓይ እስከ ኸይድካ ረኣዮ ብለኒ። ኸይድ ተራኽቦ እቲ ጎልጎል፣ እታ ጎልጎል ሲ ዳርጋ ክንደይ ሜትሮ ትኸውን፣ ክንደይ ሄክታር ትኸውን፣ I don't know፣ ታሽሙ ኣብኡ ደቂሱ ለም ኢሉ። ክሳብ እግሪ ድፋዕ ናይታ ድፋዕ ናይ እንዳ ቡምባ ኣብኡ ተጸጊዑ። ሳልሕ መዓንጣ ኣሎ ብኡ። ከም ሬሳ ተመሲሉ። ሬሳ ተመሲሉ። ሓር መጽኤ፣ ዋ፣ ደንበላስ እዚ ደኣ ሬሳ ዶ ትብሎ ኢኻ ገለ ብሎ። እወ ሬሳ እዩ። ሬሳ እዩ እምበር እዚ ደኣ እንታይ ክትብሎ ኢኻ ገለ ብለኒ። ላ፣ ንዓ እሞ ብረት ኣምጽእ ንፈትን እብሎ፣ ንሓደ ንሃርም። ፈለ ክብል ኣይትስእን ግን። ኣብኣ ስቕ እብል። እንደገና ካልእ ንቕይር። ፈለ ክብል ካልእ ታሽሙ። ዓንዲ ማርያም እዚ ከምዚ እዩ ዘሎ። ፈለ ይብል ኣሎ፣ ተሃረምናዮ ከምዚ እዩ እብሎ ዓንዲ ማርያም። ሕጂ ሞርታር እንዳ ከቢድ ብረት ኣዘዘልና። በዓል ወዲ ሰይ ንብሎም ነይሮም እንዳ ሞርታር ብድሕሬና። ንገሮም ገለ ብለኒ። ኣበይ ኣበይ ክነሃርመልኩም? ኩለንተን ቦታታት ኮድ ሂብናዮ ኢና። ንኣምኒ ጨቐምጠ ገለመለ ገለ እንዳኸውሒ ገለ እንዳበልና ኢና ሂብናዮ። ነናቱ ከዓ ተኣሲርዎ እዩ ኣብ ግዜ ሰላም ዝነበረሉ። ሓር ይነግሮም። ሕጂ ሳልሕ መዓንጣ ምስቲ ዋርድያ ኣብቲ እንዳ ቡምባ ኣብኡ ክዕርፍ ኢሉ ጎቦ ኮይኑ። እቲ ዋርድያ ሕጂ ብኡ ዘሎ እንታይ ይብሎ? ድምፂ ሰምዕ ኣለኹ ይብሎ። ዋ፣ ኣበይ? ኣብዚ ትሕተይሲ ድምፂ ሰምዕ። ሕጂ እቲ እንዳ ዋርድያ ንትሕቲኡ ኣይርእዮን እዩ። እቶም ብየማኑ ብጸጋሙ ዘለዉ እዮም ዝርእዩሉ። እሱ ግን ኣይርእዮን እዩ። ሓር፣ ዋ፣ ድምፂ ትሰምዕ ኣለኻ? እወ፣ ድምፂ ትሰምዕ ኣለኹ ብሎ ደጋጊሙ። ደሓር ቡምባ ደርብየላ ብሎ። ንሱ ቡምባ ክድርብየሉን ሞርታራት ብድሕሪት ክድርበን እቲ ኣብ መሬት ዝደቂሱ ዝነበረ ሰራዊት ክትስእን ሓንቲ ትኸውን። ሽዑ ኣይተኣመነን። ኩሉ ሰብ ኣርቢጁ ዘሎ፣ ብሬኑ ዘሎ፣ ከላሽኑ ዘሎ ርእሲ ድፋዕ ይወፅእ። ኣብ ርእሲ ድፋዕ ኮይኑ ነዚ መሬት ሓዊ ገይሩ። ኩሉ ሰብ እቲ ዝረኣናዮ ሬሳ እንደገና ሬሳ ኮይኑ፣ ናይ ብሓቂ ሬሳ ኮይኑ። ሽዑ 14 ኣተኾነ 15 ሰብ ካድማ ርኢና። ሽዑ ካልእ ዝወፀ የለን። ኣብኣ ፍሹል ስልቲ። ኣብኡ ከሎ እብለካ ኣለኹ፣ ፍሹል ዝኾነ ስራሕ ዝሰርሖ ዋልያ ኣብኡ። ሕጂ ዋልያ ጥራሕ ኣይኮነን ነይሩ። እዚኦም ቋሓይን ዝመፅሉ ግዜ እዩ ነይሩ። ቋሓይን ምስኦም መፂኦም ኣይንዋጋእን ተባሂሉ ኣብ በዓል ዓዲ ሓውሻ፣ እዚ ማይ ሓባር ተኹሲ ገይሮምሎም፣ ክንደይ ተኣሲሮም፣ ገለመለ ገለርያ ናይ ዓርበ ረቡዕ እዮም ኣሲሮሞም ነይሮም። ካልኦት ናይ ትግራይ ዝመፁ ማሊሻ ነይሮም። እዚ ኣኪቡ እዩ መፂኡ ሽዑ። ብድሕሪኡ ንሱ ተወዲኡ ሰላም ምስ ኮነ፣ ብኣና ይኹን ብእንዳ ሰለስተ ጸላኢ ሰሊሙ ኣይፈልጥን እዩ። ትዝገርመካ፣ ብእንዳ ሰለስተ ሓደ ድዩ ክልተ ሰሊሞም፣ ብኣና ኸዓ ሓደ ሰሊሙ። እቲ ብኣና ዝመጸ እንታይ ኢሉ ሓቢሩና መስለካ? ዋልያሲ ክዕወት እየ ኢሉ ፈኪሩ ስለ ዝመጸ፣ እዚ ኩሉ ክትቀትልዎ ከለኹም ኣብኡ ከሎ ይርከባ ደኣ ኢልናስ ተኹሲ ኣይተኮስናን። ኣብ ድፋዕና ኮፍ ኢልና ኢና። ንሕና ኣብዚ ከለና ዘየድማዕናስ ንሱ ብድሕሬና መጺኡ ከምዚ ገይሩ ከድምዕ ኢሉ ምስ መጸ፣ ፈኪሩ ስለ ዝመጸ ይርከባ ኢልና ስቕ ኢልና። ኣይሓገዝናዮን። ወተሃደር ጸላኢ ከምኡ ዝብለና ዘሎ። ስለምንታይ ሕጂ ጎስጓስ ከኣ ይካየድ ነይሩ እዩ ሽዑ ናይ ብታኻ ትብሎ ስፒከር ጌርካ፣ ስለምንታይ ናባና ዘይትመጹ? ናባኹምሲ እንታይ ኢና ንመጽእ ነይርና? ብርጌድ 81 ዝበሃል ብርጌድ መራሒኡ ኣስላማይ ብዘይቲ ገይሩ ከቃጽለኩም እዩ ይብለና ስለ ዝነበረ ኢድና ክንህብ ኣይከኣልናን። ብኻልእ ኢዶም ዝህቡ መሊኦም እዮም። ብኣና ግን ዝመጽእ ኣይነበረን። ከምኡ ዓይነት ጎስጓስ ይካየደሉ ነይሩ። ብኣና ከይመጽእ ምንታይ። ብእንዳ ሰለስተ ዝኸዱ ከምኡ ኢሎም ንበዓል ሓነይታይ ከምኡ ኢሎም ታሽሙ ገይሮምሎም ብኸምኡ ክሳይ። እዚ ኣብ ግንባር ጊንዳዕ ዝሓለፈ መሪር ኩነታት፣ ብርጌድ 81 ዘሕለፎ ኩነታት ኣይተገልጸን፣ ከማን ኣይተገልጸን። ብመሰረቱ ኣብኡ ዝሓለፈ ጅግንነት፣ ኣብኡ ዝሓለፈ መስዋእቲ፣ ኣብኡ ዝሓለፈ ኲናት እዚ ክትብሎ ኣይትኽእልን ኢኻ። ኩሉ ሰብ ይድንጽዎ እዩ ነይሩ። ከመይ ኢሉ ኮፍ ኢሉ ኣሎ እዚ ኣሃዱ እዚ? ከመይ ገይሩ እዩ ቆይሙ? ተባሂሉ እዩ ዝዝረበሉ ነይሩ። ስለዚ ኣብቲ ናይ ካልእ ናይ ስውኣትን ናይ ገለን ዝበሃል ዘሎ ኣብኡ ዝተሰውኡ ብዙሓት እዮም። ከም ዝብለካ እዚ ምስ ወዲ ድራር ዝተሰውኡ ሰለስተ ኣርባዕተ ሰብ፣ ሓንቲ እዛ ኩሉ ግዜ ንዛረበላ ማርያ ትበሃል እያ። ሒሻል ዝበሃል ነይሩ። ሓደ ሳልሳዮም መን እዩ? እቲ ሳልሳዮም ኣይዝክሮን እየ ብዙሕ። እንታይ እሞ፣ ኣነ እታ ዝምላኣስ እታ ናይዞም ስውኣት እያ ኖም። ኣብታ ግዜ መስዋእቲ ከም ዝበልኩኻ ናይ በዓል ወዲ ድራር፣ ካልኣይ ሃይለማርያም ዝበሃል ከመይ ዝኣመሰለ ወዲ፣ ከምዚ ዝበሎ ደንደን እቲ መራሕ ጋንታ ዝተሰውአ፣ እዛ ጨቐምጠ ዝብለካ ዘሎ፣ እታ ጨቐምጠ ድፋዕና ኣይኮነትን። መንጎና እያ፣ መንጎናን መንጎ ጸላእን እያ። ጸላኢ እዩ ዝሕዛ ንዓኣ፣ ናብ ጸላኢ ትቐርብ። ንጸላኢ ግን እንታይ ንገብሮ ነይርና? እንዳኣተና በቲ ብግመ ፈንጂ ኣለዎ። ነቲ ፈንጂ ሰጊርካ፣ ብናትና ብልሓት ብኸመይ መንገዲ ንሰግር፣ ሰጊርካ ኣብኡ ቡምባ ነእትወለን። ኣብቲ ጨቐምጠ ዘለዋ ከውሒ እያ፣ ኣብ ርእሲ ከውሒ እያ እታ ጨቐምጠ በቒላ፣ ኣብኡ ቡምባ ነእትወለን። ሕጂ ጸላኢ ነይሩ። እታ እንዳ ቡምባ ትበሃል ናህና ኸኣ ምስኣ እያ። ምስኣ ቀረባ እያ። ናይ ካብዚኣስ ናብዚ መንደቕ ናይ ተኻትብሎ እያ ትኸውን። ሕጂ በዓል ደንደን ንዕኡ ከድሕኑ ናብኡ ናብቲ ታባ፣ ነታ ቦታ እቲኣ ክሃጅሙ ክብሉ እዮም ተሰዊኦም። ሰቦ እሞ ኣብ ልዕሌኻ ጸላኢ ከሎ፣ ኣብ ጎቦ ኣብ ርእሲኻ እዩ ዘሎ፣ እንዳኣተኻ እንዳረኣየካ፣ ንባዕሉ እዩ ዝእዝዞ እቲ ኣብ ላዕሊ ዘሎ ኣሃዱ ናይ ጸላኢ። የእዝዘን፣ ንዓኻ ሞርታር ድዩ ካልእ ድዩ ጡብ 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 እየን ዘብላልካ። ብኸምዚ እዩ እታ ሽሙ። ኣብኡ ብጅግንነት ዝተሰውኡ፣ ንኣብነት ወዲ ኣርኣያ፣ ወዲ ኣርኣያን ደምበላስ ምስኪን ክልቲኦም ተሰዊኦም እዮም። ደምበላስ ወዲ ኩብቱ ንብሎ ኣብ ናይ ወያነ ተሰዊኡ፣ ስንኩል እዩ ነይሩ። ክልቲኦም ኲናት ኣትዮም ከይተወግኡ ኣይወጹን እዮም። ክልቲኦም ሕጂ ኣብቲ መጀመርያ ዝኣተናሉ ወዲ ኣርኣያ ተወጊኡ ወጺኡ። ደንበላስ ምሳይ ነይሩ፣ መራሕ ጋንታይ ነይሩ። ደንበላስ ክመጽእ ከሎ፣ "ኣይ፣ ተረኺብክ እምበኣር ተሃድሚ ኣለኺ" ኢልዎ። "እስኻ ደኣ ኣበይ ክትመውት? ትኣቱ ኣለኻ፣ ሕጂ እውን ክተርክበኒ ትኸውን ወይ ከዓ ትመውት ትኸውን" ኢልዎ። "ኣነስ ኣይመውትን እየ። እስኻ ደኣ ኣበይ ክትመውት? ከም ተመን እምኒ ገይሮም እንተዘይቀጥቂጦም ኣይትመውትን ኢኻ" ኢልዎ ንደንበላስ። ተወጊኡ ከሎ። ደንበላስ ምሳይ ኣትዩ ኣብ እቲ ዝብለካ ዘለኹ ቦታ ምስ በጻሕና እንደገና ደንበላስ ተወጊኡ። ክልቲኦም ካብ ሕክምና ተራኺቦም ማለት እዩ። ሕጂ ክሳዕ ከምዚ ታሽሙ እዩ ነይሩ እቲ ኩነታት ዝነበረሉ። ናይ ብሓቂ በዓል እዝጎም ዝበሃላ ኣብኡ ዝተሰዉ፣ በዓል ተኽለ ወይኒ፣ ተስፋ ህይወት ዝበሃል ኣሎ። ተስፋ ህይወት ቡምባ መሊሱ ክድርቢ ክብል ኢዱ ተቖሪጹ። ኣብኡ፣ ብዙሕ እንታይ እሞ ክብለካ እየ፣ በዓል እዚ ገረዝጌር ሰካ ዝብለካ ዘሎ፣ በዓል ተወልደ መራሕ ጋንታ ዝነበረ ሰካ ከምኡ። ነዚኦም ሒዝካ ኣብ ኲናት ናይ ብሓቂ ታኻ ትኾርዕ ኢኻ፣ ትኾርዕ። ክትዕወት ምዃንካ ኸዓ 100 ካብ 100 ኢኻ ትኣምን። ስለዚ እዚ እቲ ናይ ብርጌድ 81 ቦትኡ ከየድፈረ እስካዕ መጨረሻ ጠጠው ኢሉ ዝተዋግአሉ ብርጌድ 81 እዩ እንታይ ሽሙ ዝገበሮ ማለት እዩ። ኣርግፈሉ ብዝብል ሳጓ ዝፍለጥ ኣብ 1990-91 ኣብ ምርብራብ ምስ ሰራዊት ደርግ ዝተሓናነቕ ዝነበረን ኣብቲ እዋን እቲ መራሒ ጋንታ ዝነበረን ተጋዳላይ ሃብተ ገርግሽ ተኽለማርያም ድማ ዝብሎ ኣለዎ። ሕራይ እቲ ዝተረፈ ቅድም ስግር ስግር እየ ኢለዮ። ምናልባሽ፣ እግሪ ናይ ፈረስ ሰገም ምስ ሓዝና ደንጎሎ ብድሕሬና ኢና ገዲፍናያ። ብድሕሬና እያ ትጥመት ነይራ። ኣብኡ ሕጂ ታንኪ ብድሕሬና እያ እንዳሃርማና ነይረን። ማለት ታንኪ፣ ብፍላይ ሓንቲ ታንኪ ደጋጊማ ተኩሳ፣ እቲ ናባና ኣቕኒዓ ትሃርመና ነይራ። 18 ምስ ገጠመና ንዑ እንዳሃጀምና ከለና ሲ ብድሕሬና ትሃርመና ነይራ ማለት እዩ። እዚ ባርባ ድብለካ ሕጂ ምራሕ ኢልና ኣብኣ ኣይንህረም፣ ኣብኣ ውጋእ። ስዒድ መሓመድ ብርሃን ዝበሃል ኣብኣ ይስዋእ። ኣብኣሲ ሓያል መስዋእቲ ከፊልና ኢና። እቲ ዳርጋ ብጠጠው እዩ ነይሩ እቲ ውግእ ማለት እዩ። ከፈለ ሃብተ ሚካኤል ዝበሃል መራሕ ጋንታ ነይሩ፣ ገልገል ዝበሃል ነይሩ፣ ኣነ ነይረ፣ ሰለስቴና ማለት እዩ። ካብኣ ምዕይ ከይብል፣ ካብኣ ሓደ ሰብ ከይሓልፍ እናተባህለ እቲ ውግእስ ዳርጋ ብትሕዞ እዩ ነይሩ። ጸላኢ ብትሕዞ፣ ንሕና ብትሕዞ፣ ብጠጠው። ኣብኡ ከፊልና ኢና። ማለት ብሉጻት ሰባት፣ ናይ ብሉጻት፣ ናይ ብሉጻት ሰባት ዝበሃሉ ሰባት ከፊልና ኢና ኣብኡ። ትምረት ናይቲ ውግእ ሕጂ እንታይ ክብለካ፣ ከምቲ መጀመርያ ዝተገልጸ፣ እቲ ውጥን ዝተዋህበ፣ ነቲ ውጥን ዝትግብሮ ኸዓ እቲ ብሉጽ ሰብ እዩ። እቲ ኣብ ታሕቲ ዘሎ ኣባል ነቲ ዝተሓንጸጸ ውጥን እንተዘይትግብሮ ነይሩ፣ ክውን ክኸውን ኣይምኸኣለን። ምኽንያቱ ብሉጻት ሰባት ከፊልና ኢና፣ ብሉጻት ሰባት ከኣ ተዋጊኦም እዮም፣ ብሉጻት ሰባት ከኣ ብቦምባ ኢድ ማለት እዩ፣ ብትሕዞ። ዳርጋ ገሊኦም ብበትሪ ዝተፈተኑ፣ ብእምኒ ዝተፈተኑ ነይሮም ኣብቲ ግዜ እቲ ማለት እዩ። ሕጂ ኣብዚ ክሳብ 30 40 ድኹን ሬሳ ናይ ኣርባዕተ ሓሙሽተ መስዋእቲ ነይሩና። ክሳብ 30 ልዕሊ ድኹን ሬሳ ኸኣ ኣብኡ ረጊጽናዮም ንሓድር ነይርና ማለት እዩ፣ እስካብታ ዕለት 10 መጥቃዕቲ። ካልእ እዚ ደንደን ዝበልክዎ ዓንተወይ ተስፋ ሚካኤል፣ እዚ ኣዝዩ ድሉው መራሕ ጋንታ፣ ሓያል መራሕ ጋንታ እዩ ነይሩ ማለት እዩ። ሳልሳይና። እዚ ሰብ እዚ ካባና ከም ረዳት ናብዛ እንዳ፣ ናብቲኣ ምስ ሰገረ፣ ልክዕ እንዳ ኣርፒጂ ንብላ ነይርና። ንዓና ብለይቲ ጥራይ ደጥቃዕና ነይሩ ጸላኢ ማለት እዩ። ምስ ወግሐ ይሃድም፣ ኣርኪብና ፈትሽና እቲ ደቕረም ነቕርም ማለት እዩ። ንእንዳ ሓደ ከምዚ ክብለካ ዝጸንሐ እንዳ ሓደ እንዳ ክልተን ማለት እዩ። ኣብ መጨረሽታ ቀትሪ ቀሪምና ምስ ወዳእና ማእታ ናብኡ ንኸይንድረብ ጸላኢ መሊሱ ይድረበና ማለት እዩ። እዛ ጭፌታ ዝብለካ ማእከል ዝነበረት ቦታ ልክዕ ኣብኣ ደይቡ ንመድፈዓጅታት ብድሕሪት ንዓና ብድሕሪት ተጠውዩ ማለት እዩ ጸላኢ። ኩሉ ይንሽፍኖን ኢና ነይርና። ኣብዚ ብትሕዞ እዩ ኮይኑ። እዚ ገብረ ሚካኤል ዝብለካ ወዲ ባሻይ ኣብዚ ሕክምና ዘሎ ሕጂ ሓለቓ ስታፍ በጠሎኒ እዩ ነይሩ ምስ ሓነይታይ። ጠቕላላ እዚኦም ካብቲ ኣሃዱ ኣይፍለዩን እዮም ነይሮም። ወዲ ባሻይ ቦምባ ኢድ ክድርቢ ሓዲሩ ምሳና ማለት እዩ። ጸላኢ ካብኡ ጸዲፉ ምስ ኣጽደፍናዮ ቀትሪ ቀሪምና ከዓ ኩሉ እቲ ክመጽእ ዝኽእል ኣምጺናዮ ማለት እዩ። መን ኢኻ እንተልካዮ ኣነ የብለካ ብድሕሪት ኮይኑ ድሕሪኡ ተገልቢጥካ ትሃርም ማለት እዩ። ሓንቲ ከም ኣብነት ክትከውንሲ ትብለጽ ምሕረተኣብ ብልጭ ንብላ ኣላ፣ ከረን ኣላ። ሕጂ ኣምሓራይ ሓደ ምሩኽ ምሳና ዝተሰለፈ ነይሩ፣ ካብዞም ዝኸተቱ ማለት እዩ፣ ኣበራ ድንቁ ዝበሃል። ካብዛ ቦታ እዚኣ ንጨቆምጠ ምስ ገዓዝኩ፣ ጨቆምጠ ሕዛ ምስ ተባሃልኩ፣ ጨቆምጠ ከይደ እታ ከውሒ ኣብኣ ነዊሕ እየ ገይረ ማለት እዩ። ጸላኢ ሕጂ ብድሕሬና ጥወ። ብድሕሬና ምስ ተጠወየ ጓል ጌጡ ትበሃል መራሕ መስርዕ ምሳይ ነይራ፣ ስኽፍክፍ ይብለኒ ኣሎ ትብል። ክላእ፣ ቤን ክሓልፍ ጸላኢ ብዙሕ ብኮይ ነይሩና። ግን እዚ ምስ ሓለፈ ልክዕ ነታ ብልጭ እዩ ዝመስል እቲ ቅሒው ቁምጣ ገይሩ። ትብለጽ ምሕረተኣብ ከኣ ልክዕ ብሌነይቲ እያ፣ ቁምጣ እያ ትገብር ቀጣን እያ፣ ንዓኣ መስል እዚ ኣምሓራይ። እወ። ሕጂ ኣበራ ድንቁ እንታይ ይብሎ? ማነሽ ኣንቺ ብልጭ ይብሎ። ኤ ኢልዎ፣ ኣዎ ኢልዎ ጥራይ ስቱ ክብል ኣብኣ ከሎ ጥይት ገይሩ ቀትሎ ማለት እዩ። ስጋብ ከምዚ ጥወ ነይሩ። ሕጂ እቲ ናይ ትሕዞ ውግእ፣ እቲ ኣብኡ ዝወፈናዮ ከም ዝብለካ፣ ተስፋ ሚካኤል መራሕ ጋንታ ዝበልኩኻ ልክዕ ምስ ኣሃዱ ኣብኣ ወዲቑ። ኣብዛ ክብለካ ዝጸናሕኩ እንዳ ጨቆምጠ ማለት እዩ። ካልእ ናይ ኢድ ብኢድ ውግእ እቲ ዝበዝሐ ተኻይዱ። እዚ ብርሑቕ ብክላሽን ብስናይፐር ገለ ዝካየድ ኣይነበረን ዳርጋ። ኣብዚ ኩሉ ሰብ ኣውዲቑ ወዲቑ። ካልእ ኣብዛ ጨቆምጠ ክብለካ ዝጸናሕኩ፣ ሙሳ ዝበሃል ስናይፐር ነይሩ። ናይ ብሪጌድ እዮም ነይሮም፣ ብብሪጌድ እዮም ዝንቀሳቐሱ። ኣብኣ መጺእኒ። ቀትሪ ቀትሪ ኣብኣ ምሳይ ይውዕል፣ ምሸት ምሸት ከኣ ከይድ ማለት እዩ። ብታ ፍኹስ ዝበለትላ እዋን። እዚ ዝኾነት ኣምሓራይ ድምንጥል ነይሩ፣ ቅልቅል ዝበለት። ኣዝዩ ተኳሳይ ነይሩ እቲ ወዲ። 122 ገይረን ብተንሽን ሃሪመንኦ። ክሃርምኦ ከለዉ እዚኣ እቲ እዚኣ ስልዕ ኢላ ማለት እዩ። ኣሎ፣ ህልው ይመስለኒ። እንዲ ሕጂ ድራሹ ይፈለጥኩ። ምስ ፖስተሮም ስም ኣሲሩ። እወ፣ ብ122 መብዛሕትኡ ብስቑል እዩ ዝኸይድ፣ ካልእ ክስታይ። እዚ ግን ብቴንሽን ሃሪማ ኣታ ቦታ ማለት እዩ፣ እታ ከውሒ ጭቆምጠ ዘላታ። ኣብኣ ከላ እዚኣ እቲ እዚኣ ይህረም ማለት እዩ። ሕጂ እቲ ዝበዝሐ መስዋእቲ ዝኸፈልናዮ ኣብ ናይ ኢድ ብኢድ ውግእ እዩ። ናይ ርሑቕ፣ እዚ ሞርታር ዶ መዳፍዕ ዶ መብዛሕትኡ ድሕሬና እዩ ዝኸይድ ነይሩ። ምረት ናይቲ ውግእ ንምግላጽ እንታይ ተባሂሉ ጽዋዕ ነይሩ እቲ ቦታ መስለካ? ታባዙዕ ይበሃል ነይሩ። ታባዙዕ ኢልና ንጽውዖ ነይርና። ምኽንያቱ ዘይተሃርመት፣ እቲ ሳዕሪ ስጋብ እዚ ኢድካ እዚ ዝበጽሕ፣ እቲ ቆጽሊ ኩሉ ይሽፍነካ። ዘይተሃርመት፣ ዘይተተንከፈት ቦታ ኣይነበረትን፣ ኣይነበረትን። ሕጂ ንነፍሲ ወከፍ ፍጻመ ክትገልጾ ተኾንካ፣ ከምዚ ክብለካ ዝጸናሕኩ፣ ኣነ ከምዚ ገይረ፣ ኣነ ከምዚ ገይረ፣ ኣሎ ብዙሕ ከምኡ። ኩሎም ነቲ ዝገበርዎ ኣይትንትኑን እዮም ዘለዉ፣ ኣይገልጹን እዮም ዘለዉ፣ ኣነ እውን ኣይገልጾን እየ ዘለኹ። እንታይ ግን ነቲ ሓፈሻዊ ስእሊ እቲ ሰብ ውፉይ ምንባሩ፣ ከቢድ ዋጋ ከም ዝኸፈለ፣ ነቲ ብላዕሊ ተሓንጺጹ ጽፉፍ ውጥን ዝነበረ፣ እቲ ተግባር ኣካል እዩ ዝያዳ ተግቢርዎ ብዝበለጸ መንገዲ። ስለዚስ፣ ብኸምዚ ክገልጾ እኽእል ኣነ። ካልእ እቲ ምናልባሽ ነቲ ምረት መግለጺ መብርሂ ክኾነና፣ ነዛ እንዳ ሓረስታይን ከባቢኣን ንብላ ዘለና፣ ካብ ርእሲ ዓዲ፣ ካብ ኳዜን፣ ካብ በለዛ፣ ካብ ሰይድሺ፣ ካብ ነፋሲት፣ ካብ እምባትካላ፣ ካብ ጸሎት ትድብደብ ነይራ እዛ ቦታ እዚኣ። ብኹሎም እዞም መዳፍዕ ዝብለካ ዘለኹ። ኣሻግሬ ካብ እምባትካላ፣ ቢኤም 24 ማለት እዩ። ቢኤም 21፣ 130፣ 122፣ 76፣ 107። ጋስፐር ከይተረፈ፣ ቀሪበንኦ ነይረን፣ ከም ቦምባ ማለት እዩ። ልክዕ እዚ ሕጂ ጥቓኻ ዘሎ ኮይኑ ዝስምዓካ፣ ከም ቦምባ ኢድ ይዘንበና ነይሩ፣ ይዘንብ ነይሩ። ስለዚ ነዚ መኪቱ ድሕሪኡ መዕቆቢ ምስ ገበረ ግን እቲ መውጋእቲ ቁሩብ ክፈኩስ ክኢሉ ማለት እዩ። እቲ ሕክምና ዝኸደ እውን ክምለስ ክኢሉ። እምበር ቦጦሎኒ 15 ተረፈትሉ እዋን ነይሩ። ጠገለ ዘይብሉ ኣተኣታትዋ ኣቲኻ ጥራይ ዝረጎል ነዚ ብርጌድ ምሉእሲ ሰካ ማለት እዩ። ሽሙ ብዙሕ ክስታይ ገበርኩዎን ሃብተኣብ ድዩ ሽሙ? ሰካ። ገረዝግሄር። እዚ ነዚ ኣሃዱ ብ12 ሰብ እዩ ነዚ ብርጌድ ምሉእ ዘሪግዎ ካብ ፈረስ ሰገድ ወርድ ዝነበረ ክቆርጸና ማለት እዩ። እዚ ተኣምር እዩ፣ ኣብኣ ተሰዊኡ እዩ። ዘሪግዎ ግን ነቲ ኣሃዱ። ሕጂ ኩሉ እጃሙ ስለ ዝነበሮ ነቲ ኣነ ድብል ክስታይ እኳ እንተዘይዘርዘርናዮ ናይቲ ዝተሰውአን ታሪኽ ዝፈጸመ ሰብን ግን ከምዚኦም ብዙሓት ኣለዉ ክብል እደሊ። ካልእ ኣብዛ ብርጌድ 81 ሓደ ካብ መራሕቲ ጋንታ ዝነበረን ከም ኩላቶም ብጾቱን መራሕትን ተራ ተጋደልትን እጃሙ ኣብቲ ኲናት ዝገበረን ሎሚ ብህይወት ሃልዩ ዛንታ ምርብራብ ኣብ ግንባር ጊንዳዕ ክትርኽ ዝበቕዐን ተጋዳላይ ተኽለማርያም እስቲፋኖስ ተስፋይ ወዲ ስቲፍ ድማ ንገለ ካብቲ ተዘክሮታቱ በርቢሩ ነቲ ውሑድ ኣካፊሉና ኣሎ። ሕጂ ኩሉ ተገሊጹ እንዲ እቲ ስራሕ፣ ዕዉት ስራሕ እዩ ተሰሪሑ። ምኽንያቱ፣ ነፍሲ ወከፍ ሰብ፣ ከምዚ ክበሃል ጸንሐ፣ እቲ ተራ ተጋዳላይ፣ እቲ ታሕተዋይ ኣካል ናይ ብሓቂ ቦትኡ ከየድፈረ ንኩሉ ነገራት ሰሪሕዎ እዩ። ምኽንያቱ፣ ንስኻ በቲ ዝተዋሃበካ፣ በቲ ተዋሃበካ መምርሒ፣ ኣሃዱኻ ብኸመይ መንገዲ ተኣሊ፣ ብኸመይ መንገዲ ኸዓ ተካይድ፣ ናይ ብሓቂ እቲ ተጋዳላይ እቲ ሲ፣ እዋ፣ እዚ ተጋዳላይ እዚ ብኸምኡ መንገዲ ኣሎ ድዩ ክትብል ከለኻ፣ ሕጂ ኣሎ ኢለ ክዛረብ ኣይክእልን እየ። ናይ ብሓቂ ኣብቲ ግዜ እቲ ሲ ደቂ 23 ዓመት፣ ደቂ 25 ዓመት ኢና ንኸውን። እቲ ድናእሰ ማለት እዩ። እቲ ወዲ 25 ዓመት፣ ወዲ 22 ዓመት ከዓ እቲ ቅያ ከዓ ሰሪሕዎ ማለት እዩ። እዚ ክበሃል ጸንሐ ኢድ ብኢድ ተኻየደሉ። ምኽንያቱ እቲ ኣሃዱ ሲ ሓፈሻዊ እዚኣ ኣሃዱ እዚኣ ከምዚ ገይራ፣ እዚኣ ኣሃዱ እዚ ከምዚ ገይራ ዘይኮነ፣ ሓፈሻዊ እቲ ብርጌድ 81 እቲ ስራሕ ሰሪሕዎ እዩ። እና 85 ንገርሞም ነይርዋ። ሎምስ ኣጽዲፈኖም ከይደን ወሪዶም ትብል ጸንሕ። ካብታ ቦታና ግን ፈልከት ኢልና ኣይወጻናን ማለት እዩ። ምኽንያቱ ካብ የማን ንጸጋም፣ ካብ የማን ንጸጋም እንዳበልና ንኩሉ ስጋብ ከምዚ ክብሎ ጸንሐ በዓል ገብረ ዝብልዎም ነይሮም። ቡምባ ደርቤናሎም። ቡምባ ኣልዒሉ፣ እታ ደረቢያስ ኣልዒሉ እዩ መሊስለን። ኢዱ ተቆሪጹ። ሕጂ ኢዱ ተቆሪጹ ማለት እዩ። ምስ ኣልዓላ ደርቢላ ኣብኣ ኮላ ተፈንጂራ ማለት እዩ። ሕጂ ስጋብ ከምዚ እቲ ቅያ ተሰሪሑ። ምኽንያቱ ብርጌድ 81 ሲ ናይ ብሓቂ ከምቲ ዝበሎ፣ ኣብዚ ናይ ዋልያ ብፍላይ እቲ ዓቢ ታሪኽ ዝተሰርሐ ዳርጋ ብርጌድ ምሉእሲ 55 ዲና ገለ ንኸውን ተሪፍና፣ ተጋደልቲ መውጋእትን መስዋእትን እቲ ተወጊኡ ዝመጸ ሰሰለስተ ግዜ ከክልተ ግዜ ዘይተወግአ ተጋዳላይ ኣይነበረን። ተተወጊእኻ መመሊሽካ ጥራይ ሓዊኻ ቀልጢፍካ ኢኻ ትምለስ። ሕጂ እንታይ ኢልዎ ከምዚ ዓንተበይ ዝበሎ ቀሺ፣ እዋ፣ እዚ ጀነራል ሃይለ ሳሙኤል ንወዲ ሊቀይ፣ ወዲ ሊቀይ ኢልዎ ዳርጋ ግልጺ እዩ በቃ። ስማዕ ኢልዎ፣ እቲ ናትካ ኣሃዱ ኩሉ ሓላፊ እዩ፣ እትዎ ጥራይ ኢልዎ። እትዎ ጸገም ዝበሃል የለን፣ እትዎ፣ ዝገብረልካ ከማን ኣይስእን እየ ኢልዎ በቃ። ስጋብ ከምዚ እዮም፣ ሓለፍትና ስታይ ዝገብሩ። ምኽንያቱ ኣትዩ ቀጥታ ነቲ ዝነበረ ድፋዕ፣ ፈሪሱ ነበረ። 5 ደቂቕ ከማን ኣይጸንሓን፣ ኩሉ ብትንትን ኣቢልና ኣብ ቦታና ኣቲና ማለት እዩ። ኣብ ቦታና ኣቲና ኩሉ፣ እቲ ድፋዕ ፈሪሱ ነበረ። ከም ብሓድሽ ሰሪሕና፣ ምኽንያቱ ገማጢለን እየን። ሬሳ ናብ ርእሲ ሬሳ፣ ዕንጨቱን ሰቡን፣ ተሓዋዊሱ እዩ። ንዕኡ፣ ኣውፂእና፣ ጸላኢ ሰጒግና፣ ድፋዕና ኢና ሰሪሕና። ብውሕስነት ናይቲ ድፋዕ ከዓ፣ ናይ ብሓቂ ከዓ፣ ልዕሊ ኩሉ እቲ ባህሪ፣ ባህሪ ንዓና ተጻቢእና እዩ። ባህሪ ማይ፣ ብርቱዕ ማይን፣ ብርቱዕ ግመን፣ ብርቱዕ ኣግራብን እዩ። ምኽንያቱ ዓይንኻ ትደንቁር ኣይትርእን ኢኻ። ስጋብ ከምዚ እቲ መስርሕ ነይሩ፣ ስጋብ ከምዚ እቲ ጉዳይ ከዓ ተወዲኡ ማለት እዩ። ከምዚ ክብሎ ዝጸንሐ እዚኦም ዝበልናዮም ስዋኣት፣ ንበዓል እዚ መራሕ ጋንታ እዚ ጽግሃንስ፣ ምኽንያቱ ስጋብ ሕጂ ኣነ ናቱ ጉዳይ ስጋብ ሕጂ ኣነ ጽግሃንስ፣ ሬስኦም ኣይተረኽበን ስጋብ ሕጂ። ዋላ ዕጥቆም፣ ዋላ ረድዮ ሃለው ነይራ፣ ምስኡ ረድዮ ርክብ ነይራ፣ ኣይተረኽበትን። ብኡ ዝተፈላለየ ከይድና ኢና፣ ኣብዚ ናይ ባጽዕ ንወርደሉ ነበርና፣ እዚ ኣብኡ ቃለመጠይቕ እውን ተገብረሉ ግዜ ነይሩ። ገሊኡ ዕጥቅታት ይርከብ ነይሩ፣ ገሊኡ ብረት ይርከብ ነይሩ፣ ገሊኡ ሬሳ እውን ይርከብ ነይሩ። ግን ብመሰረቱ ናይዞም ሰባት እዚኣቶም ስጋብ ሕጂ፣ ደደንጹ ጉዳይ እዩ። ከምዚ ዝብሎ ዋላ እቲ ናይ ቀረብን፣ እቲ ዝመጽእ ዕጥቅን ስንቅን ከዓ ብጣዕሚ፣ ኣብ ኣፍካ ጥራይ እዮም ዝውትፉልካ እቶም ክፍልታት ድሕሪኻ ዘለዉ። ዋላ ሓካይም፣ ናይ ጋንታ ሓካይም ነይሮም። ሕጂ ቀጥታ ተወጊእኻ ንበዓል ሻምበል ዝብልዎ ነይሮም። ኣነስ ቸስቲ ተሃሪመ በዚ ምስ ክሳይ ኮነ ኣብታ ካብኣ ከለኹ መጥባሕቲ ገይረ፣ በዚ ጎነይ መጥባሕቲ ገይሩ እቲ ማዕበስቲ ዝዓብሰኒ ነበረ። ቀጥታ እቲ ደም ከይዱ ደሓን ኮይነ ማለት እዩ። ስጋብ ከምዚ እቶም ናይ ጋንታ ሓካይምሲ ብጣዕሚ ዓቢ ተራ ዝፃወቱ ነበሩ። ዋላ እቲ ናይ ቦጦሎኒ፣ ምክንያቱ ተወጊኡ ሰብ ኣይስዋእን እዩ ኣብኣ እንድሕር በፂሑ። ኣብ እንዳ ክፍለ ሰራዊት ከይድኻ ልክዕ ብኸምኡ መንገዲ። ምክንያቱ እቲ ተጋዳላይ ናይ ብሓቂ እቲ ተገዳስነትን እቲ ተወፋይነትን ዓቢ ዝኾነ ትብዓትን ቃልስን እዩ ነይሩ። ምክንያቱ ኣብኡ ዝጠፍአ ጅግና፣ ኣብኡ ዝተወፈየ ሳላ ተወፋይነትን ሳላ ጽንዓትን ሳላ መትከልን ከዓኒ እቲ፣ ምክንያቱ እቲ ህዝባዊ ግንባር ልክዕ ብኸምኡ መንገዲ ከዓኒ ክዕወት ክኢሉ ማለት እዩ። እዚ ኩሉ ናይ በዓል ባጽዕ ከምኡ ድሓርሰ ናይ ሰላም መንገዲ ምስ መጸ እውን እዘን ናይ ረድኤት መካይን ንሕልፈን ነርና፣ ባዕልና ኢና ፈቲሽና ንሕልፈን ነርና። እቲ ኣሃዱ ኣብ መንጎ እንዳ 85 መንጎ እንዳ 81። ምክንያቱ ተጋዳላይ ከም ደይረአ ኣብታ እንዳሓለፋ ክሪኣና ከም ደይብለን ኢና ኣብ ትሕቲ መሬት ንኣቱ ነርና። ሕጂ ናይ ብሓቂ መሪር ዝኾነ ቃልሲ፣ መሪር ዝኾነ መስዋእቲ፣ መሪር ዝኾነ ከዓ መንገዲ ኢና ኣሕሊፍና። ብፍላይ ኣብ ግንባር ጊንዳዕ ዝተኻየደ ኩናት ስጋብ ሕጂ ከምኡ ኣሎ ኢልካ ክትዛረበሉ ዘይትኽእል መንገዲ እዩ። ምክንያቱ ናይ ብሓቂ ከምኡ ስለ ዝኾነ ከዓ እቲ ህዝባዊ ግንባር ክዕወት ክኢሉ ማለት እዩ። ምክንያቱ ኣብቲ ግዜ እቲ ናይ ኣዋርሕ ሕቶ እዩ ክብሎ ብጻይ ኢሳያስ ኣብቲ ግዜ እቲ ሲ ናይ ብሓቂ እቲ ተጋዳላይ ከዓ ብሓጓስን ብጭርቃንን ብሆይሆይታን ኢና ንሓልፎ ነርና። እንተኾነ ይኹን ነገር ጉንዲ ተሰኪምና ከም ተሰከምና ኮይኑ ኣይስምዓና። ገለ ምጺእና፣ ዝኾነ ኮታሲ፣ ኣብ ሓንጎልካ ጭንቀት ዝበሃል ድሕድር መንገዲ የለን። ንመስዋእቲ ቁሩብ እዩ እቲ ተጋዳላይ፣ ንመውጋእቲ ኩሉ ቁሩብ እዩ። ከምዚ ስለ ዝኾነ ከዓ ነቲ ዝነበረ ኩነታት ክንብድሆን ክንስዕሮን ክኢልና ማለት እዩ። እምበር ጸላኢ 18፣ 15፣ 12፣ 14፣ እዚ እቲ ናይ ጸላኢ ተደጋጋሚ ድሃጅመና ነበረ። ከምቲ ኣንተወይ ዝብሎ ነበረ፣ ስጋብ 15 ግዜ ድሃጅመዋሉ እዋናት ነይሩ እዩ። ካብቲ መትከልና ግን ፈለቕ ከይበልና ነቲ ብድሆ ሓሊፍናዮ ማለት እዩ። መስዋእቲ ነይሩ እዩ፣ መውጋእቲ ነይሩ እዩ። ልክዕ ኣብ ከምዚ ነገራት እዚ ከዓ ተዳረገ መንገዲ ስለ ዝነበረ ንጸላኢ ከዓ ብብረቱን ብጥይትን ከዓ ተመሊስና ዘቢጥናዮ ማለት እዩ። እዚ እቲ ኩነታት እዚ ናይ ብሓቂ ከዓ ከምዚ ኢልና ንበዓል ወዲ ሊቀ ሕጂ ሓሊፎም ኣለዉ፣ ክነርክቦም ኢና። እቲ ታሪኽ ከይተንተንዎ፣ ታሪኽ ከይዘርዘርዎ ከምዚ ኢሎም ክኸዱ ከለዉ ሓለፍትና ናይ ብሓቂ ደጉየካ። ንታሪኽካ ዘይትትንትን እንድሕር ኮንካ፣ ንዝወዓልካዮ ውዕሎ እንድሕር ዘይትዝርዝር ኮንካ፣ ሓደ ሕማቕ ሰብ ኢኻ ማለት እዩ። ምክንያቱ ንስኻ ደይወዓልካዮ ክትንትን የብልካን፣ ደይገበርካዮ ክትዛረብ የብልካን። ዝወዓልካዮን ዝገበርካዮን ግን ክትግብሮ ኣለካ እምበር፣ ክትትንትኖ ኣለካ እምበር፣ ብዙሕ ታሪኽ ኣሎ ሕጂ። ሕጂ እዚ ናይ ፈንቅል ልክዕ ተንቲናዮ ኣለና። ጽቡቕ፣ ናይ ብሓቂ ከይተመስገንካ ኣይትሓልፍን ኢኻ ኤፍሬም ግደ። ናይ ብሓቂ ንከምዚ ነገራት እዚ ፈርፊርካ፣ ፍሒርካ፣ ሰባት፣ ከምዚኦም ዓይነት ሰባት ኣምጺኻ ክትዛረብ ከለኻ ናይ ብሓቂ ድሕጉስን ደስን ብዙሕ ታሪኽ ከኣ ኣሎ። ብዙሕ ቦታታት ዝተገብረ ኣሎ። ንኣብነት እዚ 61 ኣብ ዝተፈላለየ ቦታታት ተዋጊኡ፣ ናይ ድሕሪ ሰር ኣሎ፣ ናይ ካልእ ኣሎ። እንድሕሪ ሕጂ ብመደብ ጌርኩም እንታይ ሽሙ ትገብርዎ፣ ምሕፀን ማለት እዩ። እቲ ናይ መስዋእቲ ግን ከም ዝበልናካ ብዙሓት ብጾት ተሰዊኦም እዮም። ንኣብነት ኣብ ሸባሕ፣ በዓል ወዲ ኣርባዕተ፣ ከምኡ እውን በዓል እዚኣ ዕቑባ ጸጋይ፣ በዓል ምሴ፣ በዓል ተስፋንኪኤል፣ ከምኡ በዓል ጀስዋ፣ ብዙሓት ሰባት ኮታ መስዋእቲ ኣለዉ። እቶም ተረፉ ደሓን ኣርገፈሉ ዘርዚርዎም ኣሎ። ኣብኡ ክስዕቦም ይኽእል እቶም ስዉኣት። ልዕሊ ኩሉ እዚኦም ሰባት እዚኣቶም ከዓ ብተወፋይነትን ብጅግንነትን እዮም ከዓ እዚኦም ሰባት እዚኣቶም ከዓ ሓሊፎም ማለት እዩ። ልክዕ እተን ደቂ ኣንስትዮ ከዓ ምስ ባህሪ፣ ምስቲ ናተን ኩነታት፣ ኣብኡ ዘሕለፍኦ ሽግርን ጸገምን ምስቲ ባህርያዊ ናተን፣ እዋ፣ እንታይ እሞ ክብለካ፣ ካብ ወዲ ተባዕታይ ንላዕሊ እየን እተን ደቂ ኣንስትዮና ኣብኡ ዝነበራ ብርጌድ 81 ማለት እዩ። መራሕቲ ጋንታተን ይኹና፣ ተራ ይኹና፣ ማዕረ ወዲ ተባዕታይ ቡምባ ደርብየን ደጥቅዓሉን ድሃጅማሉን ነበራ። ምክንያቱ ደቂ ኣንስትዮ ዝተርፋሉ ግዜ እውን ነይሩ እዩ። ሕጂ ናይ ብሓቂ እቲ ኣሃዱሲ ብርጌድ 81 ከምዚ ዓንተወይ ዝበሎ ቀሺ ገና ኣይተተንተነን ኣይተበርበረን። ምክንያቱ ብዙሕ ነገራት ኣሎ ክብርበር ዝኽእል። ዝተረፈ መንገዲ ከዓ ስዕበ ቀሻይ። ተጋዳላይ ሓደራ ገብረ መድህን ገብረ ስላሴ ቀሺ ኣብ 1990 ከምኡውን 91 ኣብ ብርጌድ 81 ናይ ክፍለ ሰራዊት 61 መራሒ ሓይሊ ካብ ዝነበሩ መራሕቲ ኲናት ሓደ እዩ። ንሱ ሎሚ ንልዕሊ 30 ዓመታት ንድሕሪት ተመሊሱ ብዛዕባ ዝነበረ ናይ ወገንን ጸላእን ኣሰላልፋ ከምዚ ክብል ተዘክሮኡ ኣካፊሉና ኣሎ። ብዝኾነ እቲ ዝነበረ ኣሰላልፋ ናይቲ ኣሃዱ ቦጦሎኒ ደረጃ እዩ ነይሩ። ቦጦሎኒ ሰለስተ ሓይሊ እያ ትጥርንፍ። ሓይሊ ከዓ ሰለስተ ጋንታ ትጥርንፍ ማለት እዩ። ሓይሊ ካብ 200፣ 200ን ገለን ተበፂሑ ማለት እዩ ሽዑ ኣብቲ እዋን እቲ ዝነበረ። ጋንታ ከዓ ክሳብ 60 ሰብ ገለ ኣቢሉ ክበፅሕ ነይሩ ኸውን፣ 30ን ገለን ኣቢሉ እዩ ማለት እዩ። ብዝያዳ ጭቡጥ በዓል ወዲ ስቲፍ ታሽሙ ገብርዎ። ካልእ እቲ ዝነበረ ኩነታት ምስኡ ተኣሳሲርና ክንገልጾ ከለና፣ እቲ ብዝሒ ዓቕሚ ወይ እቲ ታእኻ ትብሎ ዘይኮነ፣ እቲ ዓይነት እዩ ንባዕሉ ታሽሙ ዝነበረ። እቲ ኣፅዋር ንዓጥቆ ዝነበርና ብሬን ነይሩ፣ ኣርቢጂ ነይሩ፣ ካላሽን እዩ እቲ ዕጥቂ ናህና ናይታ ቦጦሎኒ ዝበሃል። ነዚ ዓጢቑ እዩ ታሽሙ ዝገብር። ካሊእ ከም ዕጥቂ ብሉፅ ዕጥቂ ተባሂሉ ታሽሙ ዝግበር ኣይነበረን። እቲ ደሓር ዝመፀ እዚ ናይ ቀጭ ሕርሙ ገለመለ፣ እሳ ኸማን ኣብ ቦጦሎኒ ሓንቲ እያ መስለኒ ነይራ፣ ከምቲ ዝርዳእኒ። ኣብ ዳርጋ ኣብቲ ብርጌድናሲ ሓሙሽተ ድየን ኣርባዕተ እየን ነይረን እተን ቀጭ ሕርሙ ዝበሃላ። እሰን ከኣ፣ ደሓር ዶ ደሓር እየን ታሽሙ? እወ፣ ደሓር እምበር እቲ መጀመርያ ክብገስ ከሎስ ከምኡ ነይረን፣ እንዳዘርካ ኢኻ ትሰርሓለን ነተን ቀጭ ሕርሙ። ስለዚ እቲ ዝነበረና ኣሰላልፋ ብኸምዚ ደረጃ እዩ። ብርጌድ ደረጃ ከዓ ሰለስተ ቦጦሎኒ ብርጌድ የቑማ ነይረን። ብኸምዚ መንገዲ እቲ ቃውማ ነይሩ። እዚ ኮይኑ ግን ንሕና እቲ ዝያዳ ታሽሙ ንገብሮ ዝነበርና ዳርጋ ዕፅፊ ኢና ንሓስቦ ነይርና። እቲ ተጋዳላይ ሲ ክንዲ ክልተ ሰለስተ ሰብ ኢልና ጥራሕ ደይኮንና ንጠቕሶ፣ ክንዲ 10 ተባሂሉ እዩ ዝጥቀስ ነይሩ። ክንድኡ ክንዲ ዝኾነ ከዓ እዩ እቲ ድፋዕ እቲ ክምከት ተኻኢሉ ማለት እዩ። ስለዚ እዚ እቲ ዝመስል ነይሩ። ካልእ እቲ ብርጌድ እምዳድ ብርጌድ ኣለዎ፣ ናይ ቦጦሎኒ ኣለዉ፣ ሕክምና ቦጦሎኒ ኣለዎ። ብኸምኡ መንገዲ ዝቆመ እዩ እቲ በራጊድን እቲ ቦጦሎኒን ማለት እዩ። ሕክምና ቦጦሎኒ ሕጂ እምዳድ ቦጦሎኒን ሕክምና ቦጦሎኒን ምስቲ ድፋዕ እዩ ነይሩ። ኣብቲ ውሽጢ እቲ ድፋዕ፣ ጥቃ እቲ ድሕሪ ድፋዕ ስለ ዝነበረ፣ ንዝኾነ ኣድማዕን በቲ ዝገብሮ ዝነበረ ስራሕ ከዓ ናይ ብሓቂ ተወፊዮም ነቲ ዝነበረ ኩነታት ምስ ኩሉ ደብዳብን ገለን ተፃዊሮም ኣብቲ ዝደለኻዮ ግዜን እዋንን የብፅሑልካ ማለት እዩ። ብኸምኡ መንገዲ ከዓ ተኣሽሙ። ሕክምና ብኸምኡ መንገዲ፣ ሕክምና ልዕሊ ዝኾነ ነገር፣ ሕክምና ዝሰርሖ ስራሕ ቀሊል ኣይነበረን። ውጉእ ሕክምና ተበፂሑ ዝመውት ኣይመስለኒ እዩ ነይሩ። ሕክምና በፂሑ ተጋዳላይ ውጉእ ተወጊኡስ ሕክምና ተበፂሑ ዝመውት ኣይመስለኒ እዩ። ሕክምና ተዘይበፂሑ ዝመውት ነይሩ። ኣነ ዝገርመኒ ወዲ ኸረን ዝበሃል ነይሩ፣ ዝዝክርዎ ተኾንኩም። ክንኣቱ ከለና ንፈረሰገ ርእሱ ተሃሪሙ ወዲቑ ተሪፉ። ምስቲ ግራብን ገለመለን ምስቲ ግመ ወዲቑ ተሪፉ። ርእሱ ምስ ተሃረመ ዝፈልጦ ሰብ ዝሰምዖ ዝረኣዮ ሰብ ኣይነበረን። ለይቲ ኣብ ድፋዕ ከለና ክቁንዘ ሰሚዕናዮ። ለይቲ። ምኽንያቱ ክህረም ኣይተራእየን፣ ክወድቕ ኣይተራእየን፣ ኣበይ ወዲቑ ይፍለጥን ይታሽሙ። ሕጂ ቁንዞ ምስ ሰማዕናዮ ለይቲ፣ ዋ፣ ኣንታ ሰብ ይቁንዞ ኣሎ። ሰብ ዝተረፈኩም ኣሎ ድዩ ንብሎም ንንዳሓደ። ንሕና ዝተረፈና የለን ይብሉ። ወይ ዝተሰውአ። ንሳቶም ከዓ እንታይ እዮም ገይሮም? እቶም ዝረኣይዎ ሰባት ከዓ ሮማይ ተሰዊኡ ኢሎም እዮም። ርእሱ ምስ ተሃረመ ሃለዋቱ ምስ ዘጥፈ ገዲፎሞ ከይዶም። ሓሊፎም ንውሽጢ ኣትዮም ንኩናት ማለት እዩ። ክሓሰ ድዩ ሽሙ? ሕጂ ለይቲ ተኸድና ጸላኢ ድዩ ዋላ እንታይ እንዳበልና እንዳፈተሽና ብጸልማት ተኸድናስ እሱ ወዲቑ ጸኒሑና። ተሲናዮ ሕክምና ሰዲድናዮ ሓውዩ። ሓዊ ኢልና ዘይንጽበዮ ዝነበርና። ስለዚ ሕክምና ከም ህይወት ናይ መላሲ ህይወት ናይ ተጋዳላይ ጌርና ኢና ንወስዶ ነርና ማለት እዩ። እወ፣ ሕጂ እቲ ናይ ጸላኢ ዝነበረ ብክፍለ ጦራት እንዲና ንጠቕሶ። ኣብቲ ናይ መጀመርያ እዋን እቲ ክፍለ ሰራዊት 18 ከም ዝተቐበለና፣ ኣብኡ ናይ ወደገባን ካልእን እውን ነይሩ እዩ። እቲ ቅድሚ ንሕና ድፋዕ ንፈረሰገ ምድያብና ተታሒዙ ዝነበረ እንታሽሙ ብናይ ጸላኢ ወደገባን ካልእን ዝሓዝዎ ነይሩ። ካብኡ ምስ በልና ከዓነ 18 መጺኡ፣ ምስ 18 ዝኩሉ ምርራብ ሓሊፉ እንደጋና 14 ክፍለ ጦር ዲና ንብሎ ዝነበርና እውን ኣብኡ ጸኒሑና ታሽሙ ዝገበረ ዝመጸ ማለት እዩ። እቲ ናይ ጸላኢ ዝነበረ ኩነታት ግን ምስቲ ከምዚ ዝብለካ ዝጸናሕኩ ምርብራባት ምቅይያር እዩ ነይርዎ። እቲ ሓደ ኸይድ፣ እቲ ሓደ መጽእ፣ እቲ ሓደ ኸይድ፣ እቲ ሓደ መጽእ። ከምዚ ስለ ዝነበረ፣ ምስዘን ኩለን ዓንተቦይ ኣርግፈሉ ዝጠቕሶ ዝነበረ ክፍለ ጦራት እቲ ብርጌድ ምስዚ ኩሉ እዩ ተዋጊኡ። ምኽንያቱ ቀዋሚ ሒዙ ኣብኡ ታሽሙ ዝገበረ 24 ዲና 14 ንብሎ ዝነበርና ክፍለ ጦር ንሱ ጥራሕ እዩ ታሽሙ ነዊሕ እዋን ጸኒሑ ምሳና እምበር እቲ ካሊእ ኩሉ ከፍርስ ኢሉ ይመጽእ፣ ኩሉ ተጸፊዑ ተጨፍሊቑ ይምለስ፣ ካሊእ እንደገና ይመጽእ። ከምኡ እንዳገበረ ማዕበል ብማዕበል እዩ ታሽሙ ዝቕጽል ነይሩ። ስለዚ ብኸምኡ ገይሩ ታሽሙ መጽእ፣ ብቲ ማዕበል ግን ኣይቀደዎምን፣ ጠፊኦም፣ ክዕወቱ ይከኣሉን። ዓወት ከኣ እቲ ብርጌድ ጨቢጥዎ፣ ብኡ መንገዲ ከኣ እቲ ኩነታት ታሽሙ ጌርና ማለት እዩ። ኣብዚ ጸገም ኣይነበረን። ኣብዚ ስሉጥ እዩ ነይሩ። ምኽንያቱ እንታይ እቲ ስራሕ ከምዚ ሪለይ ታሽሙ ትብሎ ከምኡ ዓይነት እዩ። ካብ ንዕኡ ዝቀባብሉ፣ ንዕኡ ዘሰናድኡ ሰባት ኣለዉ። ናቱ ዝተመደብዎ ሰባት ኣለዎ። ኤምዳድ ናቱ እዩ ዝሰርሕ፣ ኣጽዋር ይቕርብ፣ ታሽሙ ይገብር። ውግኣት ኣብ ግዜ ለይቲ፣ ኣብ ግዜ ምሸት ኢና ነውፅኦ ነርና እቲ ዝነበረ ናይ ድፋዕ እምበር ኣብ ድፋዕ እዩ ዝውዕል። ኣብ ድፋዕ እቲ ሕክምናን ገለመለን ብቕዓት ነይርዎ እቲ ሕክምና። ብፍላይ እቶም ናይ ጋንታታት፣ ናይ ሓይልታት ኢልና ንዝጠቕሶም ሓካይም፣ ብቕዓት እዮም ነይሮም። ውፉያት፣ ብቑዓት፣ ንሕክምና ብጣዕሚ እንተኣሽሙ ገይሮም እንታይ ክትብሎ ዝገብርዎ ዝነበሩ እዮም። ኣብ ብድፋዕ ውዒሉ ምሸት ኣብ ግዜ ለይቲ፣ ብሰብ ኢኻ ታሽሙ ተውፅኦ። ባዕልኻ ኢኻ ከዓ ተውፅኦ። ካልእ ዝወፅኦ ኣይነበረን። ዝመፅእ ተወፂኡ፣ ተመፂኡ እተን ናይ ክፍልታት ብርጌድ፣ ናይ ክፍልታት ቦጦሎኒ ንሳተን እየን ዝሳተፋ። ገባር ኣይነበረን ኣብቲ ግዜ እቲ። ኩሉ እቲ ከባቢ ዝነበረ ገባር ሃዲሙ እዩ ነይሩ። በቲ ዝነበረና ሰራዊት ፍርቁ እንዳተዋገ፣ ፍርቁ ውግኣት እንዳውፀየ እዩ ታሽሙ። እቲ ሕክምናታት ከም ዝብለካ ናይ ቦጦሎኒ ኣብ ትሕቴና፣ ኣብ ድሕሬና ስለ ዝነበረ፣ ውጉእ ኣብ ቦጦሎኒ ተብፅሖ፣ ካብ ቦጦሎኒ ከዓ ትኽ ኢሉ ክፍለ ሰራዊት ኣብ ጋሕቴላይ እዩ ነይሩ እቲ ናይ ግንባር ሕክምና። ኣብኡ ክልተ ሰለስተ ሕክምናታት ስለ ዝነበረ ናብዚ እዩ ዝበፅሕ ማለት እዩ። እቲ ናይ ድፋዕ ንምድልዳል ተባሂሉ ዝግበር ዝነበረ፣ ባዕሉ እቲ ተጋዳላይ ኣብቲ ድፋዕ ዘሎ ባዕሉ እምኒ ሰብር፣ ባዕሉ ይዋርት፣ ባዕሉ ይነድቕ፣ ባዕሉ ኣግራብ ጓሪቱ የምፅእ። ካብቲ ማካይን ዘብፅሖ ኩሉ ኣብ ማካይን ኣይኣትዎን እየን ነይረን። ኣብቲ ማካይን ዝበፅሖ ኣራግፋልካ ካብኡ ተሰኪምካ ኢኻ ተምፅእ። ነናትካ፣ ነናይ ጋንትኡ፣ ነናይ ሓይሉ፣ ነናይ ቦጦሎኒኡ ከምኡ ገይሩ እዩ እቲ ድፋዕ ዝስራሕ ነይሩ። ብኸምኡ ከዓ ተሰሪሑ። ህይወት ናይ ሰብ ከዓ ምስቲ ነካይዶ ዝነበርና ኲናት ከዓ ብኸምዚ ተዓቂቡ። መስዋእቲ ክኸፊሉ ክበሃል ከሎ ምስቲ ዝነበረ ኩነታት፣ ምስቲ ነበረ ደብዳብ፣ ምስቲ ዝድርበ ዝነበረ መዳፍዓትን ካልእን ሰብ ኩሉ ክጸንት እዩ ነይርዎ። ግን ከምዚ ዝብለካስ ነብስኻ ምዕቃብ፣ ነብስኻ ዓቂብካ ነቲ ዘሎ ሒዝካዮ ዘለኻ ድፋዕ ምድልዳል ስለ ዝነበረ፣ ብኸምኡ መንገዲ ኸኣ እቲ ሰራዊት ተዓዊቱ ማለት እዩ። ብኸምኡ መንገዲ ኸኣ ዓቢ ዓወት በጺሑ ኢና ኢልና ንገልጾ ንሕና። ምኽንያቱ ብርጌድ 81 ዘሕለፎ ታሽሙ ቀሊል ኣይኮነን። ክትሪኦ ከለኻ፣ ከምዚ ኢልካ ክትዛረብ ከለኻ ቀሊል እዩ ዝመስል። ኣብኡ ዝነበረ ግን ነዛ ንታእኻ ትብሎ ክትገብራ ከማን ተኣሽሙ ይነበረን። እቲ ዝገርመና ኣነ ካብ ምግብና ናይቲ ሓይሊ መግቢ እንተተሰሪሓ ብኮዝ ብኮዝ እዚ ናይ ታኻ ትብሎ ገይሩ ሰብ ተቐባቢሉ እዩ ዝበልዕ ነይሩ። ዝቐብሉ ነይሮም ንኸምኡ ተኣሽሙ ከይጠምቲ ሰብ ታኻ ትብሎ። ማይ ጽምኢ እንታሽሙ ከይከውን ከምኡ። እታ ንሓረስታይ ዝብለካ ዘለኹ ብፍላይ ቀትሪ ክትወጽእ ኣይትኽእልን ኢኻ። እታ መውጽኢ ኢልና ዝገበርናያ ካናለ ኩሉ ግዜ እስርቲ እያ። እሳተን ኣብ ላዕሊ ኮይነን ስለ ዝሪኣ እስርቲ እያ። ስለዚ ብኣኣ ኢኻ ትመሓላለፍ፣ ብኣኣ ኢኻ ትመላለስ። ከምዚ ስለ ዝነበረ ካልእ ይትረፍ መን ኢኻ ትብሎ ግርማይ ተፋናተት ሒዝዋ ዝነበረ ድፋዕ እዚ ገዛሲ መውዓልን እንታሽሙን ኣብቲ ድፋዕ ኢና ጌርናያ። ምስታ ድፋዕ ጽግዕ ኢላ ኣብኡ ተሰሪሓ። ኣብኣ ትውዕል እታ ጋንታ፣ ኣብኣ ኸኣ ትቕመጥ። ስለዚ ንምግብናኦም ከኣ ብድሕሪት እዩ። ካብ ድሕሪት ምግብና ተሰሪሑ እዩ ናብኡ ዝመጽእ ናይታ ጋንታ ማለት እዩ። ስለዚ ክሳዕ ከምዚ እዩ ነይሩ። ኣብ ከምኡ ጸገማት ዝበሃል፣ ምስ ኲናት ጸገማት ኣሎ እንድዩ፣ ምስቲ ጸገማት ግን ባዕልኻ ኸኣ ፍታሕ እንዳናደኻ ኢኻ ትኸይድ። ነቲ ፍታሕ ከኣ ብኸምዚ ዝስገር ነይሩ ማለት እዩ። ዝመጸ ተመጸ ዘይዕጸፍ ቅልጽምኩም ዓለም ፈሊጥዎ ታሪኽ ጅግንነትኩም ኣብ ስደት ዘለና ንሕበን ብኣኹም። መራሒ ጋንታ ኣብቲ እዋን እቲ ዝነበረ ሃብተገርግሽ ተኽለማርያም ኣርግፈሉ ብወገኑ ዝብሎ ኣለዎ። ኣነ እኳ ኣብዘን ዝተዛረበን ቁሩብ ክውስኸለን እምበር ኩሉ ንሱ እዩ። ኣብቲ ኣሰላልፋ ናይ ዓቕምና ግን ውሑድ እዩ ነይሩ ዓቕምና። ጋንታሲ ካብ 18 ክሳብ 24 እያ ትበጽሕ። እታ ዝለዓለት ጋንታ 24 እያ ነይራትና። ውግእ ክንጅምር ከለና ማለት እዩ። ዓቕምናሲ ምስ ምልክትና፣ ምስ ካልኡ ኩሉ ተጠቓሊሉ እቲ ሓይሊ ካብ 75 ኣይትበዝሕን እያ ነይራ። ሕጂ ምስ ዓቕሚ ናይ ጸላኢ፣ ምስ ኣሰላልፋ ናይ ጸላኢ ክትሪኦ ከለኻ ግን ንሕና ብዝሕና እንታይ እዩ? ሕመረት ብዝሕና እንታይ እዩ? ተወፋይነትና እዩ። ብልጫ ናይቲ ተጋዳላይ፣ ብልጫ ናይቲ ውፉይ ተጋዳላይ እሱ እዩ እቲ ብዝሕና። ኣብኡ እዩ ዝምርኮስ እምበር፣ ምስ ጸላኢ ከተመዛዝኖ ከለኻ ኣይዳረግን እዩ። ጸላኢ ኣዝዩ ብዙሕ እዩ። ብዙሕ እዩ። ሕጂ ምስ ዓቕሚ ናይ ጸላኢ ኣወዳዲርካ ክትሪኦ ከለኻ ብዝሕና ዋሕዲ ነይሩና። እቲ ዋሕድና ግን ይተዓጻጸፍ ነይሩ። ክንዲ ብዙሓት ሰባት ከኣ ይራባሕ ነይሩ። ካብ ኣርባዕተ ሓሙሽተ ክሳብ 10 ሓደ ሰብ ይራባሕ ነይሩ። ከምዚ ተራቢሐ ከኣ ነቲ ውግእ መኪትዎ። እቲ ተወፋይነቱ ኩሉ ነገር ንኽገብር ኣይጽግሞን እዩ ነይሩ ማለት እዩ። ብመንገዲ ጸላኢ ተደኣ ወሲድካዮ ወይ ናይ ጸላኢ ዓቕሚ እንተ ደኣ ርኢኻዮ ግን ብዝሒ ነይርዎ። ሓደ ክፍለ ጦር ምሉእ እዩ ዝገጥመና ነይሩ። ዳሕረይ ኣብዚ ዳሕራይ ቀጥታ መጥቃዕቲ ዝጀመረሉ ኣብ እንዳ ሓረስታይን ካብ ፈረስ ሰገ ትሕቲኡ ዝነበረ ብርጌድና ግን ዳርጋ ሓሙሽተ ሽዱሽተ ክፍለ ሰራዊታት እየን ክፍንጥሳ ብርእሲ ኲናት ኣትየንኦ ማለት እዩ ነቲ ቦታ። 18 ኣሎ፣ 17 ኣሎ፣ 21 ኣሎ፣ 22 ኣሎ፣ 14 ክፍለ ጦር ኣሎ፣ ወዘተ። እዚኦም ሲ ደጋጊሞም እዮም ከጥቅዑ ክስታይ ኮይኖም። ብፍላይ እቲ 15 ዝበሃል ስፓርታኪያ ዝበሃል እዚ ኩሉ ፈቲኖም። ኩሉ እቲ ፈተነ ግን ደይተኣደነ ሬሳ ዛሕዚሑ እዩ ከይዱ ማለት እዩ። ኣብ ኣጽዋር እንተመጺኻ ኣጽዋርና እቶም ልሙዳት እዮም። ስናይፐር ድሒሩ እዩ መጺኡና። ሰለስተ መስርዕ ኮይነን ማለት እዩ። ሓደ መስርዕ እዚ ሙሳ ክብለካ ዝጸናሕኩ ኣብታ ኣሃዱና ኣመላለስ ነይሩ፣ ብዛ እንዳ ሓረስታይን ጨቆምጠን፣ እሱ ኸኣ እቐልዕ ነይሩ ማለት እዩ። ኣህርም ነይሩ፣ ትኩስ ነይሩ ብሓቂ። ቅድሚኡ እቲ ስናይፐር ኣይንዓጥቁን ነይርና። ክላሽን ብብሬን ፒከይ ኣርፒጂ፣ እዚአን እየን እተን ዕጥቅና። ብፅዑቅ ከ ቦምባ ንዓጥቕ ማለት እዩ፣ ወይ ቦምባ ንሕዝ ሃጃም ኣካል ማለት እዩ። ኣብ ካልእ እቲ ናይ ድሕሪት ደገፍ ድህብ ከቢድ ብረት ሞርታር 81፣ 82 ብቴን ነይሩ፣ ደሽካ ክልቲኡ ነይሩ። ንኣብነት ዕቑባይ መድፋዕጂ ደሽካ ናይ ሩስያ እዩ ማለት እዩ። ንሱ ንባዕሉ ኣይስሕትን ነይሩ። ካልእ ኣብቲ ዝተበገስናሉ እዋን እቲ ዕጥቂ ኣተዓጣጥቓና ናይ ዕጥቂ ገምጋም ክንገረና ከሎ፣ ተመራሒ ሚሳይል ከም ጸላኢ ማዕረ ምዃኑ ዳርጋ ክሳብ ጸረ ነፈርቲ ከም ዘለና፣ ነተን ነፈርቲ ክንጥበን ከሕልፈን ከም ዘይክእል እዩ ተነጊሩ። ኣብ ታንክታት ተመጺኻ 45 ታንክ ነሰልፍ ኣለና፣ ጸላኢ ግን 150 ታንክ ከም ዘለዎ እዩ ወዲ ሊቀ ገሊጽዎ ማለት እዩ። መዳፍዕ ግን ብተመሳሳሊ ምስቲ ካብ ናደው ዝዓጠቕናዮ ዳርጋ እቲ ሚዛን ሓደ ምዃኑ እዩ ተገሊጹ። ሕጂ እቲ ብልጫ ናይ ጸላኢ እንታይ እዩ ክጠቕሶ ብዝሕን ዓይነት የለን። ብዝሕን ተተኳሲ ኸኣ ካብ ብዙሕ ቦታታት ነቲ ቦታ ብኹሉ ማእዝናት ይደሃርሞ ነይሩ ማለት እዩ። ዳርጋ ብሰለስተ ኩርናዕ ይደሃርመና ነይሩ። ሓንቲ ኩርናዕ ድሕሬና ጥራይ ደይ ትህረም ነይራ ማለት፣ ድሕሬና ጥራይ ደይ መጸና ነይሩ እምበር፣ ብክልተ የማንን ጸጋምን ብቕድሜናን ካብ ብዙሕ ቦታ እዩ ዝዘንባ ነይሩ ነታ ቦታ። ስለዚ ሰብ ዝተርፍ ኣይመስለካን እዩ። ሰብ ዘሎ ይመስለካን እዩ። ኣለና ባይና ትብል ድሓር ምስ ወጻኻ፣ ጸላኢ ምስ ተቐልቀለ፣ እቲ ተኹሲ ዝግብል ድሕሪ ትኸይድ፣ ንጸላእኻ ኣብኡ ትሃርም ማለት እዩ። ካልእ ምናልባሽ ኣብቲ ናይ ሎጂስቲክ ዝበልካዮ ጸገም ዝበሃል ኣይነበረን። ኩሎም ቀረብቲ ከም ዝጠቐሶ፣ ኩሉ ናይ ኣስቤዛ ናብታ መጀመርታ ምናልባሽ ቁሩብ ከም ገለ ኮይና ነይራ መጀመርታ ስለ ዝኾነ፣ ድሓረይ ግን ስዒቡና። ጥሜት ኣይነበረናን፣ ጽምኢ እውን ኣይነበረናን። ኩሉ ተወሃሂዱ ይሰርሕ ነይሩ ማለት እዩ። እዚአን ጥራይ ክጠቅስ እኽእል። ምናልባሽ ኣብዛ ናይ ሰባት ግን ዝተረፉ ኣለዉ። ወዲ ሃገራይ፣ ተስፋልደት ሃገራይ ዝበሃል ኣሎ። ኣዝዩ ተዋጋኣይ ንፉዕ ዝነበረ። ለተብርሃን ሰሎሙን ትበሃል ዞባ ደቡብ ኣላ። ኣዝያ ንፍዕቲ መራሕቲ መስርዕ ዝነበረት። ንባዕሎም እዞም ካፈላ ሃብተ ሚካኤል ዝበሃል ሽዑ ኣብታ ቀዳመይቲ ህጁም ምሳይ ዝነበረ ዝበልኳ፣ ምናልባሽ ስግረ ደገ ከይዱ ኣሎ። ውፉይ ከብዱ ተሃሪሙ ዳሕረይ ብሓደ ሕክምና ዝነበርና ማለት እዩ። ካልእ ካብዞም ክጠቕስዎ ዝግባእ ክመጹ ኣለዎም ኢለ ዝደልዮም ሃብተጽዮን ጽገ ሓነይታይ ኣዛዚ ቦጦሎኒ፣ ገብረ ሚካኤል ወዲ ባሻይ ሓለቓ ስታፍ ቦጦሎኒ ምስ ሓነይታይ ዝነበረ ማለት እዩ። ኣለዉ ክመጹ ኣለዎም ዝብለካ ዘለኹ ማለት እዩ። ካልእ ዓንደ ማርያም ብዓብዩ ኣሎ። ሓደ ግዜ ቀሪብኩሞ፣ ሓደ ግዜ ቀሪቡ ነይሩ። ወዲ ኳዳ ኣሎ፣ ኣፍሮ ኣሎ፣ ወዲ ቀሪና። እዚኦም ሲ ናይታ ብርጌድ 81 ዘይጠቐስዋ፣ ካልእ ብጎኒ መጺኡ ጥራይ ዝጠቕሳ ዘሎ ቦታ እያ እዛ ቦታ እዚኣ። እዚኦም ክዝርዝርዋ ይኽእሉ እዮም፣ ነቲ ዓቢ መደብ ማለት እዩ። እቲ ደቂቕ ከኣ ከምዚ ሒዝካዮ ዘለኻ ካባና ንላዕሊ ክገልጽዎ ዝኽእሉ ኣለዉ፣ ንሕና እውን ብመጠኑ ፈታቲንናዮ ኣለና ማለት እዩ። ካብተን ኖት ገይረየን ዘለኹ ምሳይ ዝጸንሐ ማለት እዩ፣ ማሕሙድ ሓምድ፣ ዕቑባይ፣ ዕቑባ ጸጋይ፣ ሙሴ መብራህቱ፣ መራሕ ጋንታ ዝነበረ እዚ፣ ተስፋ ገርግሽ፣ ኳትሮ፣ መራሕ ሓይሊ ዝነበረ ዝዓንተወይ ዝጠቐሶ ማለት እዩ። ዘምንካኤል፣ ጽግሃንስ ሰሎሙን መራሕ ጋንታ፣ ኣሰሩ ዘይረኸብና ብፈረስ ሰገስ ዝተሰውአ፣ ተስፋ ሚካኤል መድፋዓጂ፣ ተስፋ ሚካኤል ተሰማ ድዩ ዝበሃል ሓቀይ? ስዒድ ዓጣ መሓመድ ብርሃን፣ እዚ ሓኪም ዝነበረ፣ ሓድጉ ሚካኤል፣ መሓመድ ዓሊ ችብሉክ፣ እዚ መድፋዓጂ ዝነበረ ዳሕረይ ከም ተዋጋኣይ ኮይኑ ማለት እዩ፣ ምሳይ ዝነበረ ዝተሰውአ፣ ሃዋ ልጓም፣ ኩናማ፣ ክብረ ሃብትዝጊ መድፋዓጂ ደሽካ ዝነበረት ኣብ ደሽካ ከላ ዝተሰውአት ማለት እዩ። ሳዕድያ መሓመድ ዓሊ እያሱ፣ እዚኣ እውን ማንዲብል ኣብ ናደው ኩሉ እዚ ጎኒ ክስተያ ከይዱ ዝነበረ ኣብዚኣ መሊሳ ተሰዊኣ። ዑስማን ኢብራሂም መድፋዓጂ ዝነበረ ኣዝዩ ተዋጋኣይ፣ ማኢል ፍትዊ፣ ትኩእ ገብረሂወት፣ ተስፋ ሚካኤል ገረሱስ፣ እዚ ደንደን ክብለካ ዝጸናሕኩ መራሕ ጋንታ ንመራሕ ሓይሊ ዝቐርብ ዝነበረ ማለት እዩ። ምሕረተኣብ ተሰማ መድፋዓጂ። እዚኦም ካብቶም ዝዝክሮም ገለ ገለ ዝሰገርክዎም ኣለኹ እምበር፣ እዚኦም እቶም ኣብኡ ዝተሰውኡና። ከምዚ ክጠቕስዎ ዝጸንሑ ናይ እንዳ ሓደን ናይ እንዳ ክልተን እውን ኣሎ ማለት እዩ። ደሓን፣ እዚ ክጠቕስዎም ስለ ዝጸንሑ፣ በዓል ሃይለ ማርያም፣ በዓል ሰካ፣ ማርያ ዕቑባ ሚካኤል፣ ማርያ ዕቑባ ሚካኤል ከም መሰረት ኣብ ጋንታ እያ ነይራ። ዳሕራይ ምቅያር ምስ በዝሐ ኣብ ካልእ ተቐይራ ተሰዋእት። ኣዝያ ንፍዕቲ ጓል ዓላያ ማለት እዩ። ኣዝያ ተዋጋኢት ንፍዕቲ። ብደረጃ መራሕ መስርዕ ነይራ፣ ኣብኣ ተሰዊኣ ማለት እዩ። ከምዚ ዓንተወይ ዝጠቐስናዮ ኩሎም እዞም ከም ምሩኻት ኣብ ታሪኽ ዝልል ዝልል ጥራይ ዝብልዎ፣ ስዩም ተገኘ ዝበሃል ምሳይ ነይሩ። ሕጂ ሓለዋ እዞም ፖሊስ ድዮም ገለ ጽሒፎምሉ ኣለዉ። ከም መሰረት እዚ ወዲ እዚ፣ ከም መሰረት 84 ኣባይ ተመዲቡ። ኣብ ጋንታ። እወ ደሓን። እዚ ኣበራ ድንቁ ዝብለካ ዘለኹ ምሩኽ እዩ ነይሩ፣ ናባይ መጺኡ። ተዋጋኣይ ነይሩ፣ ንፉዕ ነይሩ፣ ብዝኾነ ብሕማም ተሰዊኡ። ሕጂ ከምዚታት ኣሎ፣ ብዝኾነ ክስታይ ዝኸውን። ካልእ እዛ ወዲ ስቲፍ ዝጠቐሳ፣ እዘን ረድኤት ጽዒነን ኣስመራ፣ ካብ ኣስመራ መጺኤን ንኣስመራ ዝመላለሳ ዝነበራ፣ እታ ጽርግያ ኣነ ስለ ዝነበርኩ፣ ኣነ ኣሕሊፈየን፣ ኣነ ንደንጎሎ ተመላሊሰ። እዚ ሕጂ ከዲዑ ዘሎ ወዲ ሃይለ ዝበሃል ኣዛዚ ብርጌድ ነበረ። መን እዩ ሽሙ ዳ? እሱ እዩ ዝቕበለኒ ነይሩ፣ እሱ እዩ ከዓ ደፋንወኒ ነይሩ። ኣነ ደንጎሎ ኣብጽሓሉ፣ ካብ ደንጎሎ ከዓ ምለስ ኣብታ ቦታይ ማለት እዩ። ሕጂ ብኸምዚ እቲ መስርሕ ኸይድ ነይሩ። ኣብቲ ናይ ምርብራብ ናይ ግንባር ጊንዳዕ ካልእ ከም መርሓ ጋንታ ብምዃን ዝደራገም ዝነበረ ተኽለማርያም እስቲፋኖስ፣ ወዲ ስቲፍ ድማ። ሕጂ ናይ ብሓቂ ንሕና፣ እቲ ዓንተበይ ተገልጸ ተገሊጹ እዩ። ሓፈሻዊ ኣብቲ ናይ ክፍልታት፣ ዝነበረ ናይ ኤምዳድ ይኹን ዋላ ናይ ኣስቤዛ ኹን ንበዓል በየነ ተኽለሲ ናይ ብሓቂ ኣብዛ መዓኮርና እዮም ዝውትፍልና ነይሮም። እቲ ቡምባ ኹን ዋላ ጥይት ኹን ዋላ ዝተፈላለየ መንገዲ ማለት እዩ። ክርሳዕ ዘይግባእ መንገዲ እዩ። ሓያል ወዲ እዩ ናይ ብርጌድ፣ ናይ ኤምዳድ ታሽሚ። ከምኡ ኣብቲ ናይ ቦጦሎንታት ንበዓል ዮሃንስ ዝብሎ ጆን ጸማም ናህና ኣሎ። ከምኡ እዚኦም ሓካይም ናይ ቦጦሎኒ ንበዓል ገብሮም፣ ንበዓል ደብሩ፣ ንበዓል ወልደኣብ፣ ንበዓል እዚ መን ኢኻ ትብሎ ዝናይ እንዳ ሓደ፣ ኣስራይ። እዚኣቶም ሲ ናይ ብሓቂ ሓያላት፣ ናይ ቦጦሎኒ ሓካይም እዮም። ምኽንያቱ ሰብ ተወጊኡ ኣብኡ በጺሑ፣ ኣብኦም በጺሑ ዝስዋእ ሰብ የብልናን። ልዕሊ ኩሉ ከዓ እቶም ናይ ጋንታታት፣ ሓካይም ናይ ብሓቂ ንበዓል ሻምበል መብራህቱ ዝብልዎ ነይሩ፣ በዓል ሻምበል፣ በዓል ጓል ዕንቋይ፣ በዓል እዚ ናይ ሓይሊ እዚ ዓጣ ዓንተበይ ዝበልናዮ፣ ስዒድ ዓጣ፣ እዚኦም ሲ ንበዓል ሰላማዊት መርሓ ጋንታ እያ ነይራ ደሓን። በዓል ዝጎም፣ በዓል ወዲ ገረመስቀል እዚ ሕሩይ፣ እዚኦም እቶም ሓያላት ናይ ጋንታታት ሓካይም እዮም። ሕጂ፣ ሸለል ኢልካ ዘይሕለፍ ጉዳይ እዩ። ምኽንያቱ ዓቢ ተራ ዝጻወቱ ነበሩ፣ ዓቢ ውጉእ ዘድሕኑ ነበሩ። ንውጉእ ከዓ ኣብ ህይወት ዝሰኽዕሉ ነበሩ ማለት እዩ። ምኽንያቱ ናይ ጋንታ ሓካይም እዮም። ስጋብ ባዕሎም መጥባሕቲ ገይሮም፣ በዓል መብራህቱ ሻምበሲ ብጎኒ መጥባሕቲ ገይሮም ዘድሓኑና እዮም ንዓና። ብጣዕሚ እቲ ናይ ሕክምና ናይ ቦጦሎኒ ኹን ናይ ጋንታታት ኹን ሲ ዓቢ ተራ እዮም ተጻዊቶም። ከምኡ ኤምዳድ፣ ከምኡ ኣስቤዛ፣ ኩሉ ነገራት እዚ፣ ዋላ ሓንቲ ጥሜት ዝበሃል ኣይነበረናን። እታ መጀመርታ ዝኣተናለ ንሱ ኸዓ፣ ኮሚደረ፣ ጉዕ፣ ገለመለ ጸኒሕና ዝሓረስዎ ንዑ እንዳበላዕና፣ ዕፉን እንዳጠጠቕና እዚ ሓሊፍና ኢና ማለት እዩ። እቲ ሓያል ዝኾነ ናይቲ ድፋዕ ኣሰራርሓ እቲ ጉንዲ ካብ ሰባርጉማ ሓመልማሎ ነምጽኦ ነርና ተተሰኪምና ማለት እዩ። እቲ ኣሃዱ ተወዲቡ ተጠርኒፉ ዝኸደሉ ነበረ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ንብኩሕ ጸላኢ ከም ከብቲ ኮብኪብኩም የጉቦ ንኽእርም ትምህርቲ እናሃብኩም ሰላም ንኽሰፍን ትቃለሱ ኣለኹም። ክቡራትን ክቡራንን ተኸታተልትና፣ ታሪኽ ገድሊ ንምምጻእ ናጽነት ተዘርዚሩ ዝውዳእ ኣይኮነን። ዘይነጽፍን ንኽትረኽ ክንድቲ ንቓልሲ ዝወሰደሉ ግዜ ክንድኡ እውን ዝኣኽሎ ኣይመስልን። እዚ ታሪኽ ብረታዊ ገድልና ግን ኩሉ ሰብ ከም ዝብሎ ከምቲ ዝግባእ ኣይተተረኸሉን። ንምዃኑ እዞም ኣርባዕተ ገዳይም ተጋደልቲ ታሪኽ ገድሊ ህዝቢ ኤርትራ ናብ ንኡስ ወለዶ ብዝግባእ ይመሓላለፍ ኣሎ ዶ ብምባል ይኣምኑስ ወይስ ካልእ? እቲ ከመሓላልፍ ዝግብኦ ሰራሒ ቅያ ብርግጽ ታሪኹ ንንኡስ ወለዶ ይነግሮ ዶ ኣሎ? እቲ ንኡስ ወለዶኸ እዚ መነየትኡ ዝኾነ ዛንታ ገድሊ ክንገሮ እንከሎ ብዝግባእ ይቐልቦ ዶ ኣሎ? ንኹላቶም ዝሓተትናያ ሕቶ እያ። መልሲ ናይዞም ኣርባዕተ ገዳይም ተጋደልቲ ድማ ሓደ ድሕሪ ሓደ ንከታተሎ። ብተጋዳላይ ሌተና ኮሎኔል ሓደራ ገብረመድህን ቀሺ ክንጅምር። እወ፣ ከምኡ እንዲ እቲ ግቡእ ክኸውን ዝግብኦ። ብሓፈሻ ግን ንሕና እቲ ክንሪኦ ከለና ኣመሓላለፍቲ ኣይኮናን። ምኽንያቱ ዓቀብቲ ዲና ዋላስ እንታይ ኢና ከማን ኣይርድኣንን እዩ ኣነ እታ ሽሙ። ምኽንያቱ ከም ታሪኽ ንሕና ነቲ ዘሎ ወለዶ ነዚ ሕጂ ዝመጽእ ዘይኮነስ እዚ ሕጂ እውን ዝከላኸል ዘሎ ሃገር ዘውሕስ ዘሎ ዋርሳይ ኣየሕለፍናሉን። ብሓፈሻ እቲ ጅግንነት ባዕሉ ብታሪኽ እታ ካትብሎ ዝረኸቦ በቲ ሓደ ሓደ ዝሓልፍ ዝሰምዖ እንተዘይኮይኑ ንሕና ከም ኣመሓላለፍቲ ኮይንና ዘሕለፍናዮ ተኣሽሙ የለን። ኣነ ንባዕለይሲ ሕጂ ትሓተኒ ኣለኻ፣ እተን ዝፈልጠን ከኣኒ ምስ ረሳዕክዎ፣ ካብተን ዝረሳዕክወን እየ ዘኪረ ዝዛረብ ዘለኹ እምበር፣ ናይ ብሓቂ ከውርሶ ኣለኒ ወይ ከትሕዞ ኣለኒ፣ ከምዚ ክኸውን ኣለዎ ኢለ ዝዛረበሉ ታሽሙ የለን። ከም ዕላል ስቕ ኢልካ ትዛረብ ተምጽእ ኢኻ፣ ግን ብግቡእ እቲ ክኸውን ኣለዎ ኢልካ ቀኒዕካ ውርሻ ከተውርስ ኢልካ ሓሲብካ ክትገብሮ ዘለካ ነገራት ኣይንገብርን ኢና። እሱ ስለ ዝኾነ ኸኣ እዩ ታሪኽና ስጋዕ ሕጂ ታሪኽ ከም ታሪኽ ዘይተዘርበሉ ዘሎ። ታሪኽና ካብ ንሕና ንዛረቦ ካልኦት ዝዛረብዎ ርኢናዮ ኢና። ኩሉ እቲ ኣሽሙ ታሪኽና ካባና ወሲዶም ጸላእትና ከም ናቶም ገይሮም ዝዛረብሉ ኣሎ። ስለዚ ንሕና ስለ ዝሰነፍና፣ ንሕና ስለ ዝሓመቕና፣ ታሪኽና ንውላድና፣ ንደቅና፣ ንደቂ ደቅና ስለ ዘይወረስና ጥራሕ፣ ካልእ ኣይኮነን። ስለዚ ኣነ እቲ ክብሎ ዝደሊ፣ እዚ ዘሎ ተጋዳላይ፣ እቲ ተጋዳላይ እዚ ይሓልፍ ኣሎ፣ ሓሊፉ እዩ፣ ይኸይድ እዩ ዘሎ። ንሪኦ ኣለና፣ በዚ ዝሓልፍ ኣብ መዓልቲ ሰለስተ ግዜ፣ ሰለስተ ኣርባዕተ ሬሳ ብሓደ ግዜ ታሽሙ ይኸውን ኣሎ። ስለዚ ንሕና ንታሪኽና ናይ ብሓቂ ደቅና ክወርስዎ ከም ዘለዎም ክንገብር ክንክእል ኣለና። ውርሻ ክወርስሉ ዝኽእሉሉ መንገዲ ኸኣ ክፍጠር ኣለዎ። በዚ ከምዚ ናህና ሕጂ ብውልቂ፣ ንዓይ ብውልቀይ መጺኻ ከምዚ ዶ ከምዚ ዶ ኢልካኒ ዘሕልፎ ነገር የለን። ኣይሕልፍን እዩ እቲ ሰብ። ክላ እንታይ ገለ ኢሉ ዝሓልፎ ተዘይኮይኑ፣ ናይ ብሓቂ ሓላፍነት ተሰሚዕዎ፣ ግዴታ ኮይንዎ ክገብር ዝኽእል፣ ክሕልፍ ዝኽእል ሰብ የለን። ምናልባት ኮይኑ ተሪፉ፣ እዚ ሕጂ ብዝተፈላለየ መገዲ ዝጠራነፍ ኣሎ። እዚ ናይ ማሕበራት ገድሊ ዝበሃል፣ ገለ ዝበሃል፣ ብኸምኡ እንዳገበርካ ድዩ? ብኸምዚ ኣኼባታት፣ ኣብ ኣኼባ፣ ከም ኣኼባ መልክዕ ጌርካ ውርሽኡ ከውርሰሉ ዝኽእል መንገዲ ክግበር ኣለዎ። ከምኡ ከይገበርካ ከኣኒ ጽሑፍ ክጸሓፍ ኣይክእል፣ ታሪኽ ክመሓላለፍ ኣይክእልን። ስለዚ ታሪኽ ነውርስ ኣለና ኢልና ክንዛረብ ኣይንኽእልን ኢና። ዝያዳ ታሪኽና ክነውርሰሉ ንኽእል መንገዲ ግን ክፍጠር ክኽእል ኣለዎ። ብኡ መንገዲ ከኣ ኩሉ ሰብ ንታሪኹ ክደፍኣሉን ክትርኸሉን ዘለዎ ጉዳይ ምዃኑ እየ ክላቦ ዝደሊ። ሕራይ ኤፍሬም፣ በታ ዝሓተትካኒ መሰረት ወይ በታ ዝሓተትካና መሰረት፣ ኮታ እቲ ታሪኽ እሰጋገር ኣሎ ዶ፣ ተሰጋጊሩ ዶ ንዝብል፣ ብሃሰሰ ለባም ዝበሃል ብሂል ኣሎ። እቲ ወለዶ ንኽሰጋገረሉ ኣስተምህሮ ኣይተገብረሉን። ሳዋ ተማሂሩ መጽእ፣ በታ ሳዋ ዝተማህራ ታሪኽ ድያ ካልእ፣ ኣብኣላ ውስንቲ ናይ ታሪኽ መደብ፣ እታ መባእታ ታዕሊም ምስ ወሰደ፣ ኣብ ቀጥታ ካልእ ኲናት እዩ ዝጽመድ ዘሎ። እቲ ታሪኽ ከኣ ኩሉ ዘሰጋግሮ ኣይረኸበን። ምኽንያቱ ከምዚ ከይብለኒ፣ ከምዚ ከይኮነኒ ብላዕሊ እንድሕር ጋሪዱካ ክትዛረበሉ ይትኽእልን ኢኻ። ክትዛረበሉ ይትኽእልን ኢኻ። ክትዛረበሉ ክትክእል ግን ከምዛ ሕጂ ፈቲሽካ ረኺብካና ዘለኻ፣ ወለንታውያን ኮይንና ንስኻ እውን ፅዒርካ፣ ከምዚኣ ዝገበር ዓቕምና ነሰጋግር ማለት እዩ። ስለዚ ኣብ ኣብያተ ትምህርቲ ኹን ብኣኼባታት ኹን ብኻልእ መንገዲ ኹን እቲ ታሪክ ክዝንተ ኣለዎ፣ ክግለጽ ኣለዎ። ኣይተገልጸን፣ ኣይተበርበረን። ኩሎም እዞም ኣብ ላዕሊ ዘለዉ፣ ላዕለዎት ሰባት እውን ከምኡ ከየሰጋገሩ እዮም ዝኸዱ ዘለዉ። ንሕና ንባዕልና ነቶም ደቅና ከየሰጋገርና ኢና ንኸይድ ዘለና። ኩሉ ዝሓቆፍናዮ ታሪክ ኣብ ነፍስና ኣሎ። ግዜ እንዳወሰደ ምስ ከደ ኸዓ እንዳተረሳእ እዩ ዝኸይድ። ሕጂ ወያነ ብዙሕ ዘረባ ክዛረቡ ከሎ ኣነ ብደቂቕ እፈልጦም እየ። ዓሊመ እዮም ከዓ ስለ ዝነበርኩ፣ ዕልሞም ስለ ዝነበርኩ 81። ግን ታሪክ ናይ ምዝንባዕ፣ ሓሶት ናይ ምሕሳው መደብ ስለ ዘለዎም ሕጂ እውን ገና፣ ስቕ ኣይብሉን እዮም፣ ክሕስቡ እዮም፣ ከዘንብዑ እዮም። ከምኡ እውን ነቲ ካልእ ክፍተሽ ዝግብኦ ፈቲሽካ ነዞም ብደገ ዝኾነ ነገር ክበሃል ዘለዎ ነገር ንኸይበሃል ዘዘንብዑ ታሪክ ዘዘንብዑ ሰባት ንዑ ንምቅላዕ ከምዚ እናፈተሽካ ምዝንታው ይሓይሽ ይብል እምበር ታሪክ ኣውሪስናዮም ኣይብልን እየ። ብመጠኑ እቲ ዝወሰድዎ ነገር እቲ ስብእነት፣ እቲ ጅግንነት ኣሎ። ጅግንነትን ስብእነትን ስለ ዘለዎ ዝወለዶ ነዚ ክመፀና ዝኽእል ወራር ወይ ክመፀና ዝኽእል ናይ ወያነ መጥቃዕቲ መኪቶም ኣለዉ፣ ኣውሒሶም ኣለዉ ነዚ ዓዲ። እንተዘይሕዙ ከውሕስዎ ይምኽኣሉን። ግን ዝያዳ ኣፍልጦ ንኽድራዕ ወይ ንኽድርዓሎም እቲ ታሪክ ክዝንተወሎም ኣለዎ በሃላይ እየ። ስለዚ የቐኒየልና እፍሬም ግዜ ብስም ኩልና። ካሊእ ኣብቲ ናይ መደምደምታ ክብሎ ደሎ ኣነ፣ እቲ ናይ ታሪክ፣ እመሓላለፍ ኣሎ ዶ፣ እዝንቶ ዘሎ እንድሕር ኢልና ኣይዝንቶን እዩ ዘሎ። ምክንያቱ ተጋደልቲ እንታይ ሕፍረት ድዩ፣ ድኽመት ድዩ፣ ፍርሒ ድዩ ኣይርዳእካን እዩ። ምክንያቱ ካብ ዝወዓልካዮ ጥይትን ኩናትን ዘይፈራሕካሲ ንናትካ፣ ታሪክ ዝወዓልካዮ ውዕሎ ወይ ከዓ ዝፈጸምካዮ ዝገበርካዮ ክትፈርሓሉ ሲ እንታይ እሞ እዚ ዋላ ሓንቲ ደፍርሕ መንገዲ የለን። ካልእ ዘረባ ኣይትዛረብ። ካብታ ዝወዓልካያ ደይ ነበረ እንተምፂኻ ጥራይኻ፣ ንስኻ ቁርብ ክስታይ ክትኸውን ትኽእል እምበሪ ታሪክካ ዳ እሞ ታሪከይ ዝወዓልኮ ዳ ትንትኖ እምበሪ ድርጉሞ እምበሪ። እ? ንታሪክ ሲ ናይ ብሓቂ ድኽመታት ኣለዎ። ሓለፍትና፣ ኣብ ከምዚ ዓብዪ ድኽመት እዩ ዘለዎም። ምክንያቱ ንኸይትዛረብ፣ ዕድል ኣይህቡኻን እዮም። ከማን እንድሕር ሓቂ ክንዛረብ እንድሕር ኮይና ዕድል ኣይህቡኻን እዮም። ምክንያቱ እቲ ተራ ተጋዳላይ እቲ መራሕ ሓይልን መራሕ ጋንታን መራሕ መስርዕን ንሱ እዩ እቲ ኣብ ባይታ ዝተግበሮ። እዚ ጉዳይ እዚ ከዓ ብልክዕ ከዓ እቶም ሓለፍትና ንዝኾነ ይኹን ነገራት ክትንትንዎን ከምፅዎን ክኽእሉ ኣለዎም። ብሕጂ እውን ነዚ ወለዶ እዚ እኸይድ እዩ ዘሎ፣ ስዋ እዩ ዘሎ ሰብ። ምክንያቱ ሓልፍ እዩ ዘሎ። ዋላ ሓንቲ ታሪኹ ከይተንተነ እኸይድ እዩ ዘሎ። ነዚ ወለዶ እዚ ክንምህሮ እንድሕር ኮይና፣ ነዚ ወለዶ እዚ ታሪክ ክንነግሮ እንድሕር ኮይና፣ ሓደ ብሓደ ኣምፂና ኮፍ ኣቢልና ልክዕ ከም ሰሚናር መጠን ከማን ክትረኽ ኣለዎ፣ ክንገር ኣለዎ። ልክዕ ብከምኡ መንገዲ ብሰሚናር መልክዕ እቲ ተጋዳላይ መፂኡ ክትርክ ክኽእል ኣለዎ። እቲ ክእለት ዘለዎ ሰብ ክትርክ ክኽእል ኣለዎ። ነቲ ወለዶ እዚ ከምዚ ክብሎ ፀኒሐ ቀሺ፣ ዋ፣ ጸላእትና እኳ፣ ዋ፣ ንሕና ኣተናዮ ባፅዕ ሲ፣ ወያነ ሲ፣ ንሕና ኢና ኣቲናዮ፣ ንሕና ኢና፣ ኣረኪብናዮ። ነስመራስ ንሕና ኢና ኣጥቂዕና፣ ንሕና ኢና ኣረኪብናዮ ኢሎምና። ኣበይ ኮይኖም እዮም እሞ ንዓና እንታይ ገብሩ? ኩሉ ግዜ ጸላእትና ነቲ ናህና መዝሚዞም፣ ነቲ ናህና እንታይ ሽሙ ገይሮም ብከምዚ መንገዲ ናይ ብሓቂ ከዓ እፍርዮም ግደ ከዓ ንሕና ይቐኒየልና። ብጣዕሚ ነዚ ታሪክ እዚ ፈትፊትካ፣ ፍሒርካ ንዓና ረኺብካ ከምዚ ክትዘንትኾ ክትዛርበና ከለኻ ናይ ብሓቂ ከየመስገናካ ኣይንሓልፍ። እንዳ ዜና ብጣዕሚ ኩሉ ግዜ እንዳ ዜና እቲ ትገብርዎ ዘለኹም ኣብ ሬድዮ ይኹን ኣብ ዝተፈላለየ መንገዲ፣ ቀጻሊ ክትቅጽልዎ ከም ዘለኩም፣ ከምዚኦም ሰባት እዚኣቶም ኣለዉ፣ ክትንትኑ ዝኽእሉ፣ ክትርኹ ዝኽእሉ ሰባት ኣለዉ። ብሕጂ እውን ብዙሕ ነገራት ዝሓለፍናዮ ኣለና። ንኣብነት ካልእ መዓልቲ መደብ ጌርካ ናይ ድሕሪ መስመር ዝገበርናዮ ኣሎ፣ ናይ ናደው ኣሎ፣ ብዙሕ ነገራት እዩ ዘሎ፣ ናይ ናቕፋ ኣሎ። እዚ ኩሉ እዚ ዘይተኣደነ ታሪክ፣ ብፍላይ ድሕሪ መስመር ዝወፃናሉ እዚ ክፍለ ሰራዊት 61 ሲ ዘይተኣደነ ታሪኽ እዩ ዘሎ፣ ዘይተኣደነ ስርሒት እዩ ተሰሪሑ። ስጋብ እዚ በዓል ሕምብርቲ ዝኣተናሉ መንገድታት ኣሎ። ሕጂ ብዙሕ ነገራት ስለ ዘሎ ናይ ብሓቂ ኸዓ ንሕና ከየመስገናካ ኣይንተርፍን ኢና። የቐንየልና ኤፍሬም ግደ፣ ንስኻትኩም እውን ክትቕጽልዎ ኣለኩም ነዚ ከምዚ ዓይነት ነገራት እንዳፈተሽኩም ዋላ ብቴሌፎን እንዳደወልኩምና በዓል ክስቶ በዓል ክስቶ ኣለዉ ድዮም ከምዚ ኣሎ ድዩ ኢልኩም ክትዛረቡ ጽቡቕ እዩ ይብል ኣነ። መድፋዓጂ ዶሽካ ብምዃን ከም ኩሉ ተጋዳላይ መድፋዓጂ ሰራዊት ጸላኢ ዝቑሽምት ዝነበረ ተጋዳላይ ዑቕባማርያም ትኩእ ውበ ወዲ ውበ ብወገኑ ዝዝክሮ ኣለዎ። ኣነ እኳ እቲ ዝበሃል ኩሉ ተባሂሉ እንድዩ፣ ዝተረፈ ዘሎ ኣይመስለንን። ሓንቲ ኣነ ኮይና ትስምዓኒ ግን ኣነ ፍርሂ እየ ዝብሎ። እዚ ታሪኽ መሓላለፍ ኣሎ ዶ፣ መልእኽቲ ይሓልፍ ኣሎ ዶ የለን? ንፈርህ። ሕራይ ከመይ እቲ ኣፈራርሃይ ኣነ ኣብ ቅድሚ ብቐሺ ደው ኢለ እዚ እንታይ ክብል እኽእል እየ ድብል። ቀሺ ኮፍ ኢሉ ከዕለና ከሎ ብእውነት እብለካ ኣለኹ፣ ኣነ ካብታ ዕላል ለተስኣኒ ሰብ ኣይፈቱን እየ። በዓል ዓሊ ናይ እንዳ ሰለስተ እዚኦም ክዕልሉኻ ከለዉ ብስሩዕ ኣምፅዎ ነቲ ዝነበረ ኩነት፣ ንስኻ ከዓ ተሃኒንካ ትሰምዖ። ኣብቲ ናቶም ክትጥሕል፣ ኣብ ከምቲ ናቶም ክትከውን ኢኻ ትምነ። ሕጂ ዓርኪ መዘና እውን ወሳንነት ኣለዎ። ካብ ምስዚኦም ምስ ሰለስቲኦም ክትረኽበኒ፣ ኣነ ምስቶም ማዕረይ ተትረኽበኒ ነርካ ዝያዳ ምዘከርኩ ነይረ ይብል። ሕጂ እቲ መልእኽቲ ይመሓላለፍ ኣሎ ዶ የለን? የለን እየ ድብል። እንታይ እዮም ኮይኖም ዝዕቅብዎ? ኣነ ከምቲ ኣቐዲመ ዝበልኩኻ ከዓኒ ሓለፍትና ዝተርፎም ነገር የለን ኢለ እየ ድኣምን ነይረ። ኣብ ዛንታ ክትሰምዖም ከለኻ ንዓኻ ክከታተለካ እየ። እዚ ዮናስ ኣብርሃም ገረ ኣልፋ ናትኩም ክሰምዕ ከለኹ ካልእ ኣገልግለኒ ሰብ እውን ኣይፈቱን እየ። ነታ ረድዮ ኣብዛ ነገር እየ ዝሰምዓ። ታሪኽ ነቲ ናይ ቀደም ይፈትዎ፣ ይቕበሎ። ከማይ ከዓ ኩሉ ሰብ ክኸውን ንደሊ። ሕጂ እቲ መልእኽቲ እቲ ዓቕሚ ዘለዎ ከመሓላልፍ ኣለዎ፣ ከዘንቱ ኣለዎ፣ ሒዝዎ ኸይድ ኣሎ። ሒዝዎ ኸይድ ስለ ዘሎ፣ ዋእ፣ ተለልዮም እቶም ዓቕሚ ዘለዎም እንተዝቐርቡ፣ ከምዚ መልእኽቶም እንተዘመሓላልፉ ንደቅና፣ ደቅና ብቑዓት እዮም ብእውነት። ከምዚ ንሪኦ ዘለና ሲ ካባና ንላዕሊ እምበር ካባና ንታሕቲ ኣይኮኑን። ዝያዳ የራጉደሎም፣ ዝያዳ ከዓ ምበልሑ እምበር ኣይምሓመቑን ዝብል ግምት እዩ ዘለኒ። ኣይሓምቁን እዮም ከዓ። ደሓን ኣሰርቶም ቀዳሞት ከም ዝስዕቡስ ርዱእ ነገር እዩ። የቐንየልና። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ንዓይ ዘይብል ንህዝበይ በሃላይ። ንዓይ ዘይብል ንህዝበይ በሃላይ። ንዓይ ዘይብል ንህዝበይ በሃላይ። ክቡራትን ክቡራንን ተኸታተልትና፣ ንምርብራብ ግንባር ጊንዳዕ ኣብ ከባቢ ፈረሰገ ብሓንቲ ብርጌድ ማለት ብርጌድ 81 ካብ ዝነበረ መኸተ ኣንጻር ጸላኢ ዝድህስስ ብኸፊል ኣብ ዘዘንቱ ዛንታ ገድሊ ዘተኮረን ኣብ ክልተ ክፋላት ዘቕረብናልኩምን ትሕዝቶ ኣብዚ ዛዚምና ኣለና። ነዚ መብርሂ ንዝሃቡና ገዳይም ተጋደልቲ ሌተና ኮሎኔል ሓደራ ገብረ መድህን ገብረ ስላሴ፣ ቀሺ ሃብተ ገርግሽ ተኽለማርያም ኣርግፈሉ፣ ተኽለማርያም እስቲፋኖስ ወዲ ስቲፍ፣ ከምኡ እውን ዑቕበ ማርያም ትኩእ ውበ ወዲ ውበ ብስመይን ብስም ተኸታተልትን ኣዝየ ኣመስግኖም። ንስለ ምክትታልኩም ከኣ ብኽብሪ ኣመስግነኩም። ካልእ ግዜ ካልኦት ሓርበኛታት ንውዕሎኦም ዝትርኽ ብመገዲ ቃለ መሕትት ከቕርበልኩም ቃል ኣቱ። ናይታ ኣብ መኽፈቲ ትሕዝቶና ዘቕረብናልኩም ተጋዳላይ እትብል ደርፊ ኣብ እዋን ብረታዊ ቃልሲ ሓደ ካብ ቀንዲ ሓፋሽ ውድባት ህዝባዊ ግንባር ኣብ ወጻእ ዝነበረ ድምጻዊ ተኽለ ኣድሓኖም ህውከት ንጅግነት ተጋደልቲ ቅድሚ ኣስታት 37 ዓመታት ዝደረፈሎም እያ ነይራ። ክቡራትን ክቡራንን፣ ክሳብ ሕጂ ነዚ ቪድዮ ርኢኹም ሸርን ላይክን ዘይገበርኩም፣ ቅድሚ ምዝዛም እዚ ትሕዝቶ ሸርን ላይክን ከምኡውን ሳብስክራይብ ዘይገበርኩም ሳብስክራይብ ክትገብርዎ ደጊምና ንላበወኩም። ሰላም ወሰናይ ንኹላትና ኤርትራውያንን ፈተውቲ ኤርትራን ይኹን። ዓወት ንሓፋሽ። ተጋዳላይ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ኣብ ሜዳ ኤሪትራ ትቃለሱ ዘለኹም ኣብ ስደት ዘለና ሰላምታና ትብጻሕኩም ክሳብ መጨረሻ ኣለና ጎንኹም። ኣብ ሜዳ ኤሪትራ ወሊዓ መብራህቲ ጅግና ተጋዳላይ ዘይፈቱ ትምክሕቲ ሓቂ ተዓጢቑ ዘባርር ጸላእቲ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ዓቢ ምስ ንእሽቶይ ኩሉ ፈሊጥዎ ዓወት ናይ ግድን እዩ ህዝብና ክርእዎ ከምቲ መጀመርያስ መወዳእታ ኣለዎ። ዝመጸ ተመጸ ዘይዕጸፍ ቅልጽምኩም ዓለም ፈሊጥዎ ታሪኽ ጅግንነትኩም ኣብ ስደት ዘለና ንሕበን ብኣኹም። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ንምኩሕ ጸላኢ ከም ከብቲ ኮብኪብኩም ጌግኡ ንኽእርም ትምህርቲ እናሃብኩም ሰላም ንኽሰፍን ትቃለሱ ኣለኹም። ዓቢ ምስ ንእሽቶይ ኩሉ ፈሊጥዎ ዓወት ናይ ግድን እዩ ህዝብና ክርእዎ ከምቲ መጀመርያስ መወዳእታ ኣለዎ። ኣካላት ኣለዎ። እሱ እዩ ተጋዳላይ ንዓይ ዘይብል ንህዝበይ ባህላይ። እሱ እዩ ተጋዳላይ ንዓይ ዘይብል ንህዝበይ ባህላይ። ንዓይ ዘይብል ንህዝበይ ባህላይ። ንዓይ ዘይብል ንህዝበይ ባህላይ። ንዓይ ዘይብል ንህዝበይ ባህላይ።